كيف محبة قارك جبرات دكسي تحماما وصلاخين كنسة وصلاخو سيلو تأفي فوقي دكسي تحماما وصلاخين كنسة كنتي جانا عدان أدني ومقاي عبزبانا ذا أشوفو لقزات نديدا سرح السمو إكا سديدا عبزبانا ذا أشوفو لقزات نديدا سرح السمو إكا سديدا عمرتك حليبو نحلة بدلا زازينو نيفيتا مرافو يقويلا شكر على مختار حسب غير أفضلو بردي قام دخان عالموتون عغلا ميسخا يا زمن عيسنا من قزيه تمسا يا زمن تحيرا يا عمبر تسفا ايتا وسلم كان ديلي نابر تسعر وسلم معارني رقعتاي كي تترف سمعي صورتنا يحايلي شكرا مبكري صباح نغهاتر أخنت وسعي تاريخنا نسحقه وكاوبري إيداك بهابت وريقا ساقيدا تتحويات ضهري لا قدا إيداك بهابت وريقا ساقيدا حاربنا في قسم نعي لا قدا تتحويات ضهري لا قدا حاربنا في قسم نعي لا قدا حاربنا في قسم نعي لا قدا حرين بار مو نبتي نايلو مشت يأكيبونا زلو مدب كنسجاجر زخبرك عدم قاشنا نايز معلتي برجيدر جنرال تخستا هيلة زخبركم من زخبركن تسعتفتي نايز سمينار زخبركم من زخبركن بستفراليو مجد نز مدب تكتاتلو زلخم أقدمه نقعنا مبل 35 عامت سنبل لولاونت هاجرنا أبقى عنا نابلكو نت مسوعتن كبيد واغان كفيلو نهاجرنا زبقها جغنا حزبنا إرترا يوهانا كبلي فتو بمقصال نابزلومي تنبل مبا 35 عامت لعلاونت هاجرنا مخنيات مقبار دالنيا زلنا سمينار كاب استفرا ليكورنا علم استنبركمنا انكو عبدحان مزاخم كم تقولنا نفلتو دحر مجزات الطليان هاجرنا إرترا كم كلن كالوت لولاونتن استغونات أفا هاجر كتكون زقبان زبك عقومان كنت نبرا بسنك شرحي حيالان هاجرات بفيدريشن مس إثيوبيا كورن تجبره حزب إرترا هاجر نموهان كاب صباح مفرات مجزات الطليان أب إرترا بسلامة من جدي محبرات بمسرات أنصار قوبت أوي شوهات إثيوبيان محبر سب عالمن أب قال ساعتيو سرعة هاي السلاسي نت حزب إرترا نيشتي متنفسي زرخوبلو فيدريشن أم بل عسراي عمتو أفريسوني إرترا مبالعسة 4 كلل إثيوبيا كم تخون جبره እተን ፌደሬሽን ዝወሰና ሃገራት ንጎቦጣ ኢትዮጵያ ኣብ ልዕሊ ኤርትራ ልኡም ድጋፍ ስለ ዝሃባ ድማ እቲ ብሰላማዊ ኣገባብ ቃልሲ ክኸይድ ፀንሐ ናይ ህዝብና ቃልሲ ናብ ብረታዊ ቃልሲ ተሰጋጊሩ ን30 ዓመታት ዝኸደ መሪር ዕጥቃዊ ቃልሲ ድማ ከቢድ ዋጋ ተኸፊልዎን መስዋእቲ ኣሽሓት ሃገራውያን ብምሕታትን ብስዕረት መገዛእታዊ ሓይሊ ኢትዮጵያ ብ24 ግንቦት 1991 ብዓወት ተዛዚሙ ነቲ ብዕጥቃዊ ቃልሲ ዝረኸብናዮ ዓወት ሕጋዊ መስርሕ ብምስዓብ ሰፊሕ ህዝብና ዝተሳተፎ ሪፈረንደም ብምክያድ 99.8 ደገፍ ብምርካብ ድማ ሃገርና ኤርትራ ኣብ ግንቦት 1993 ልዑላዊት ሃገር ኮይና እዛ ዓቢን ታሪኻውን ዓወት ህዝብና ዓመት መፅእ ብዝተፈላለየ ንጥፈታት ይኽብሮን ይዝክሮን ኣሎ ንሕና ብወገና ኣገዳስነት ናይ ዝመዓልቲ ኣብ ግምት ብምእታው ምስ ኣብ ጉዕዞ ብረታዊ ቃልስና ኣብ ወተሃደራዊ መዳይ ዓብይ ሽም ዘለዎ ገዲም ተጋዳላይ ብርጌደር ጀነራል ተኸስተ ሃይለ ኮይና ክንፅምብሎ ብምብቃዕና ክብሪ ስማዓና ወላ እኳ ንብርጌደር ጀነራል ተኸስተ ሃይለ ብዙሕ ሰብ ይፈልጦ ይኹን እምበር ንመዘኻኽር ዝኣክል ሕፅር ዝበለ ድሕረ ባይታ ብርጌደር ጀነራል ተኸስተ ሃይለ ብከምዚ ስዕብ ነቕርቦ ብርጌደር ጀነራል ተኸስተ ሃይለ ኣብ ምዝዛም ካልኣይ ደረጃ ትምህርቱ ምስ ካልኦት ብፆቱ ካብ ኣዲስ ኣበባ ነዊሕን ሓደገኛን ጉዕዞ ብምስጋር ኣብ ጥሪ 1973 ናብቲ ናይ ሽዑ ህዝባዊ ሓይልታት ተባሂሉ ዝፍለጥ ነበረ ውድብ ተሰሊፉ ኣብቲ ናይ 19 ዓመት ናይ ብረታዊ ቃልሲ ተመክርኡ
ኣብ ፈዳይን ተዋጋእ ሰራዊትን በብእዋኑ ብዝተፈላለየ ጽፍሒ ክሳብ ኣዛዚ ብርጌድ ኣሃዱ ኮማንዶ ብምዃን ኣብ ኣዝዮም ብዙሓት ውግኣትን ስርሒታትን ተዋግዩን ኣዋግዩን ኣብዚ ዝተጠቕሰ ነዊሕ ተመክሮ ገሊ ኣሰሩን በሰለታቱን ክሳብ ሕጂ ዝገደፈ 8 ከበድቲ መውጋእቲ ኣጋጢምዎ ብርጌደር ጀነራል ተኸስተ ሃይለ ዝበዝሐ እዋን ኣብ ድሕሪ መስመር ጸላኢ ናይ ደባይ ውግኣት ዝመርሐ ኮይኑ ንከም ብርጌድ 22 ብምምራሕ እውን ኣብ ከም በዓል ናደው ስርሒት ፈንቅልን ካልኦት ግጥማትን ተሳቲፉ እዩ ኣብ ለካቲት 1991 ኣብቲ በዳሃ ውግእ ወፍሪ ደንከልን ዓሰብ ንማሓዝን ዝተሓንፀፀ መደብ ንምዕዋት ኣብ ዝቆመ ኣሃዱ ኮማንዶ ብሓለቓ ስታፍ ህዝባዊ ግንባር ዝነበሮ ልዑል ኣካላውን ስትራቴጂካውን ብቕዓት ኣብ ግምት ኣትዩ ኣዛዚ ካልእቲ ብርጌድ ክኸውን ተመዚዙ ከምቲ ባዕሉ ብርጌደር ጀነራል ተኸስተ ሃይለ ንታሪክ ህይወቱ ዝድስስ ሰፊሕ ቃለ መሕጠት ምስ ቲቪል ሰነድ ዘብርሆ ኣብቲ ስርሒት ምስኡ ዝነበሩ ዝምስክርዎን ንሰራዊቱ ብዝግባእ ብምውሃድን ብምምራሕን ኣንፀባርቃ ዓወታት ኣመዝጊቡን ክሳብ ኣፍ ደገ ዓሰብ ኣብፅሕዎን ድሕሪ ምኽታም ብረታዊ ቃልሲ ኣብ 1992 ኣዛዚ ክፍለ ሰራዊት ብምዃን መደብ ስራሕ እኮ እንተተዋህበ ብሰንኪ ዘጋጠሞ ጥዕናዊ ኩነታት ካብ ሰራዊት ወፂኡ ኣብ ፍርዳዊ ትካላት ኤርትራ ሰሪሑ ኣብቲ ብሰበብ ደባዊ ግጭት ዝተወልዐ ኩናት ኢትዮ ኤርትራ ኣዛዚ ክፍለ ሰራዊት 36 ብምዃን ኣብ ግንባር መረብ ሰሊጥ ተመዲቡ ኣብቲ እዋን እቲ ንዝነበረ ኩናት ዝከታተል ዝነበረ ኩሉ ኤርትራዊ ዝዝክሮ ውግእ ገዛ ሃገር ህላሰ ብምምራሕ ኣብ ልዕሊ ዶብ ኤርትራ ክሰግር ዝፈተነ ሰራዊት ኢትዮጵያ ዓብዪ ዓወት ኣመስጊቡ በዚ ጽፍሒ እዚ ኣብ ምምራሕ እናሃለወ ብዘጋጠሙ ናይ ጥዕና ሽግር ካብ ድፋዕ ወሪዱ ሕክምናዊ ኩነታቱ ኣብ ምክትታል ቀጸለ ኣብ ኤርትራን ስዑድ ዓረብን ሕክምናዊ ክትትል ክገብር ድሕሪ ምጽናሕ ንዝሓሸ ሕክምና ናብ ዓዲ ጣልያን ተሰደ ድሕሪ እዚ ኣብ ልዕሊ ፖለቲካዊ ኩነታት ሃገርና ፍትሓዊ መርገፂ ድሕሪ ምውሳድ ኣብ ሃገረ ሽወደን ይነብር ኣሎ ንዝሓለፈ ኣስታት 20 ዓመታት ኣብ ሃገርና ቋማዊ ዴሞክራሲያዊ ስርዓት ክትከል ኣብ ምቅላስ ፀኒሑን ኣሎን እዚ ሕፅር ኣቢልና ብዛዕባ ድሕረ ባይታ ናይ ብርጌደር ጀነራል ተኸስተ ሃይለ ከነቕርቦ ዝፈተና ኢና ኣብቲ ዋሕዚ ናይቲ መደብ ነዚ ድሕረ ባይታ ዝድርዕን ካልእ ሓበሬታን ክህበና እኽእል እዩ ወይ ክህበና እዩ ስለዚ እዚ ኢልና ናብቲ ናይ ሎሚ ምሸት መደብና ክንኣቱ ኢና እዚ ከም መእተዊ ክጠቕሶ ዝፀናሕኩ ሕፅር ኣቢሉ ሓውና ኣሕመዲን ብቋንቋ ዓረብ ከቕርበልና እዩ ካብኡ ቀጥታ ናብ ካሻና ብርጌደር ጀነራል ተኸስተ ሃይለ ክንሰግር ኢና ይቀኒለይ شكرا ودب مساء الخير جميع ضيوفنا الكرام أيها المشاركون الكرام والمشاركات في هذه الأمسية نستضيف الجنرال العميد هايلة تخسته أود أن أهنئكم بمناسبة الذكرى 35 لتحرير الأرض أو تحرير التراب الوطني وأود أن أهنئ شعب إريتريا البطل الذي حقق الوطنية ننتقل الآن إلى احتفالنا بالذكرى 35 لتحرير الوطن أهلا وسهلا بكم في ندوتنا بمناسبة ذكرى استقلال بلادنا كما تعلمون جميعا بعد الحكم الاستعماري الإيطالي كانت بلادنا إريتريا كغيرها من الدول ذات سيادة حققت على الرغم من امتلاكها للبنية التحتية للبنية الصحيحة والجدارة لتكون دولة إلا أنه بسبب مؤامرات من دول قوية من خلال الاتحاد مع إثيوبيا تم تجميدها أصبح شعب إريتريا دولة مستقلة ذات منذ اليوم التالي لانهيار الاستعمار الإيطالي في إريتريا سلميا وعن طريق الطرق السلمية نادلت ضد أطماع إثيوبيا والمجتمع الدولي القمعية من خلال تأسيس الجمعيات السلمية أمر حل هذه الاتحادات في السنة 10 من حكمه مما منح الشعب الإريتري متنفسا مؤقتا وكانت الدول التي قررت تشكيل الاتحاد قد خففت من الاحتلال الإثيوبي لإريتريا بفضل تحول شعبنا الذي كان ينادي سلميا إلى الكفاح المسلح على مدى 30 عاما دفع الكفاح المسلح المرير ثمنا باهظا وتطلب تضحيات آلاف الوطنيين انتهى الكفاح بالنصر في 24 مايو 1991 بهزيمة القوى الاستعمارية الإثيوبية وانتصار الكفاح المسلح اتباعا للإجراءات القانونية إجراء استفتاء بمشاركة واسعة من شعبنا وحصول على تأييد 99.8%.
وأصبحت إريتريا دولة ذات سيادة في مايو. هذا النصر العظيم والتاريخي يحيي شعبنا ذكراه كل عام بطرق مختلفة. نحن من جانبنا ونظرا لأهمية هذا اليوم نواصل مسيرتنا، نضالنا من أجل التحرير، فنحتفل به تكريما ونكرم. ويكون معنا في هذه الأمسية الضيف العميد تخسته هايلي، أحد قدام المحاربين. يشرفنا أن نفعل ذلك مع أن الكثيرين يعرفون العميد تخسته هايلي للتذكير فقط. نبذة مختصرة عن العميد. العميد تخسته هايلي في نهاية دراسته الثانوية مع رفاقه من أديس أبابا لينضم إليها، خاصة رحلة محفوفة بالمخاطر. وفي يناير 1973 انضم للقوات الشعبية إنذاك، أي قوات التحرير الشعبية، على مدار 19 عاما. خبرته في الكفاح المسلح وفي جيش الانتقالي والشغل مناصب مختلفة، وصول إلى رتبة قائد لواء. قاد معارك وعمليات عديدة كقائد لوحدات كوماندوز مذلية. خبرته في الكفاح أصيب ب8 جروح خطيرة لا تزال آثارها باقية. العميد تخسته هايلي قاد معظم معارك ديباي خلف خطوط العدو، كما قاد وحدات مثل اللواء 22. شارك في معارك مثل نادو وعمليات فينقل وغيرها. في أوائل 91 انخرط في حرب صعبة، شغل مناصبا رفيعة في جيش الكوماندو الذي شكله رئيس أركان الجيش لتنفيذ خطة الاستيلاء على دنكاليا وعسب. ثم النظر في مؤهلاته البدنية والاستراتيجية وغيره. قائد اللواء الثاني مثل العميد نفسه أجرى الجنرال تخسته هايلي مقابلة مطولة مع فيلم وثائقي التلفزيون يشرح فيه من كانوا معه في العملية. حقق انتصارات نسبية من خلال التنسيق الجيد وقيادات جيشه إلى أبواب عسب. هذا ما وصل إليه. نجح في ذلك بعد انتهاء الكفاح المسلح عام 92. غير أن قائد العميد ترك الجيش لأسباب صحية، وعمل في المؤسسات القضائية في إريتريا تحت ذريعة النزاع الحدودي الحرب السورية إريتريا. غير أن قائد اللواء 36 في جبهة مرب ستيت خلال الحرب إنذاك. يتذكر كل إريتري شاهد معركة جبر هيل السلاس، حيث قاد عملية عبور كبيرة عبر الحدود الإريترية. حقق الجيش الإريتري الذي هزم الجيش الإثيوبي نصرا عظيما. عانى من مشاكل صحية أثناء قيادته لهذه المهمة. قادر السكنات واصل متابعة حالته الصحية بعد تلقي العلاج في إريتريا والمملكة العربية السعودية. هاجر إلى إيطاليا بحثا عن علاج أفضل، وبعد ذلك اتخذ موقفا محايدا بشأن الوضع السياسي في بلاده. يعيش حاليا في السويد بعد قام ضد النظام، ويقوم مع القوى الوطنية لتحقيق دولة الديمقراطية والعدالة في البلاد منذ 20 عاما. وشكرا. الرحيم عني لنا أحمدين مباركس دقيمة إذا دحيركم نابزي جزاء ستنبركم يكون بمجد فيسبوك تكتاتلو زلهم انكو عاد حان متصاخو من نابلكو انكو عنا مبه 35 عمد ذخري علت للونة هاجرنا تصحنا حبل فتو ناب تي عدالينا يوزلنا مدب بغطا خنسجر برغيدر جنرال تخسته هايلة بشمين بشمز جزان مسانا لومي حابير كان ختم مسيف عادنيا هونكا بمصاحة عزينا مزجنكو تمدرخ نع حاجة فلكا እሞ ክሳይ ዝንገብር ሳምራዊት ግጥሚ ተዳልያ ዘላ ብሳምራዊት ክነቅርበልና ዶ ንግዜ اوكي كسبت تكنيكال قدام نعريو كوم رح نقبل عينات كانيا ግንቦት 24 2018 ገጣሚ ረዲእ ክፍለ ወይ ባሻይ عينات كانيا هكدب ግንቦት መጥሂቡካ ንብረት ናይ ህዝብያ ኣጥዩ ዘዕብየካ ጸላማት ሓቂፍካ ጀጋኑ ትኹንን ህመይ ጌራ ግንቦት ንዓኻ ትኾን አሉ ዘዓመሉ ንገረና ተምስል መታን ተብዕልሃ ምሳና أيحجم كفيلنا لو تعقنا يا حرا سنك ترمتها جنبو سدفرا همما شادينو تحبي تبتينو وخاريا نجدا عم بستا دليل عالم زمسكرو جغانو يحواتنا
ግንቦት ሞ ዝያዳ ፕሮሜና ፀግዕ የለን ኣይናትካን ያ ግንቦት ዳስካ ደኣ ድለ ናይ ስልጣን ጎረቤት ዓዝማት ዳለውካ ወነንቲ ሰውራና ቤተሰብካ ኩሎም ፈሊጥናዮም ኢና ናይ ሚስጥር ደብተርካ ኣው ኢሎም ዘንብቡ ኣበይ ዘላ ግንቦት ኢሎም ዝዛረቡ ንስኻ ብድሕሪ ጥይቕ ክርምቲ ንሳቶም ብቕድሚት ስኒ መመንጨቲ ሃገር ኣይትንሰልካ ሃገር ኣይትንሰልካ ሓሚማ ትነብር ሓኪም ትወልድ እያ መድሓኒት ዝህብ ኣይናትካን ያ ግንቦት ዋናታት ኣለዉ ንሳቶም እዮም ከዓ ሓኪም ዘዳለዉ ሕጂስ ፈሊጥናኩም ሕማም ናይ ህዝብና ካብዕቲ መድሓኒት ካብዕቲ ከኒና ኣፅዲፍኩሞ ህዝቢ ደፊዕኩም ብቕድሚት ብድሕሪት ወግዑ እሾቕ ከም ዕንቅቢት ስዒርኩሞ ሎምስ ጌርኩሞ ብግሕዶ ውርደት ተሰኪምኩም ትዋረዶ እቶም ደቂ ግንቦት ኣብ ስደት ይነብሩ እቶም ፀረ ግንቦት ኣስምራይ ኣንብሩ ቦት ዘፍሬቶም ናብ ዕዳጋ ይወርዱ ስርዓት ህግደት ከዓ መንሰይ ይነድ ተፋሊጥና ኣለና ብላዕሊ በዓልን ምዃኖም እቶም መላፍንቲ ደቂ ግንቦት እሞ ሰማማዕ ጥራይ ብፅዑ ኣይተርፎን እዩ በዓል ገዛ ክራይ ህግደፍ መገሸኦም ሎምስ ተፈሊጣ ህንደይ ከይስጉሙ ሰብ ጥራይ ሳልጣ ዘይርድኦ የለን ዕኢሉ ወሓዲሩ ዘይጠንቕ የለን እንተ ተማሂሩ ድሕር ደጊም የለን ብግንቦት ምሽቃት ይኣክል ዘይናትካ ምጣጥ ነዛ ሎም መዓልቲ ኣይፈልጣን ዝበለ ብሓቂ ናብሱ ድኣ ይብለ ለንእሰይ ተበገስ ታሪክ ሓምበሎ ግንቦት ኣይናትኩምን እያ ናተይ ድኣ በሎ ስድራይ ዝተኸፍለ ኣነ ወራሲ ኢልካ ተማጎቶም ንስዩት መልሲ ሃየ ተረከባ ደስትኻያ ግንቦት ምስክር ደዓወት ናይ ጅግና ቀለቤት ተግደፍ ቀንጢጥዋ ጥራይ ነፍሳ ኮይና እዋም ኣስፍየላ ንስዩ ክዳና ገጣማይ ርቲ ክፋል ክፍላይ ባሻይ ይቐኒየለይ يقنيلنا سامري بتاع من مسجن يقريتا تساتفتي قربنا قاشانا ناي تكنيكاوي تساقامات قلقاتي مسلزلو حجيقن كنجمرينا
سوري تكنيكال ورتقم تفكرنا مالتي أقدمكم قصون يوم جزيت فيكم نيركم بزغنا انتي زخورن تاريخون معلتي مبل 35 عامت ناينا سنت نموعل ني الراميت وهود زباو من العالي رساويان نزقوركم العدنا قديمان الدالوتن ني خلاتكم أولاتن تمسجن فوتو يغني اللي كورتهاكم مهنيات ناينا سنت بغمز الجواب بحوار كنبعلو مخالنا تمكرونا خن اللاوت وعكم كحبن سمعنا مالتي كلنا خم نردو نزبي إرترا أنصال حرمين مسفح بعناي سرعة درك نبين بركة خليلو خمس على سهولنا نردوينا لزتي فرص أمانة ينوي حامتات نايتو مكرو عالسي وتسيت وي تاريخ وعوات يقنبلو نخل نغنياتو أبزي أهور أفريقا دبال بفلاي زنو حبرتاو عالسي دكادة سورة إرتاي ودما هزبي إرتاي يقنبل نخلينا لزوي كل خف الواقاتات كفيلو تاريخ وزخونة عواتات شبيت اللو مالتي أبزي من البات እቶም መራሕትና ኢትዮጵያ እቲ ስትራቴጂኦም ህዝብን ምንብርካኽ ብዙሕ ግፍዕታት ምጋስ መሳላትን ከም ዝፈፀሙ ኩላትና ንርድኦ ኢና ብዙሓት ተመኩሮታት ኣለዎ ክጥቀሱ ድኽእሉ ናይ በዓል ዑና በስጊደራ ዝኩሉ ኸበሳታት ወላ እውን ሓጀር እምበረ መገለ መሌልና ክንጠቅስ ብዙሕ ይከኣል ግን ከም ኣብነታት ጥራይ ክጠቕሶ ይኽእል ማለት እዩ እቲ ድሕሪኡ ዝመፅእ ነገራት እንተልዩ እቲ ክሳራና ብሰብኣዊ ክሳራ ጥራይ ዘይኮነ ብኢኮኖሚያውን ማሕበራውን ዕንወትና ብስደትን ምዝንባልን እቲ ጌና መለክዕ ዘይብሉ ወይ ኣብ ታሪክን ብግቡእ ዘይተፀንዐ ድበሃል ግን እቲ ስነ ኣእምሮውን ሞራላውን ጉድኣትና እዩ ነዚ ብጣዕሚ ከቢድ ዝገብሮ እዩ ምክንያቱ ኣብ ሓፂር ግዜ ብቐሊሉ ንምውፍዋሱ ኣፀጋሚ እዩ ዓቕምን ብቕዓትን ባጀትን ዝሓትት እዩ ምሁራትን ተመራመርትን ዝሓትት መስርዕ እዩ ስለዚ ከም ዓብይ ሃገራዊ ክሳራ ግን ክፅናዕ ዘለዎ ኮይኑ ይስማዓኒ ማለት እዩ ናይቲ ቃልሲ ክብደት ንምርኣይ ከም ሓፈሻዊ ስእሊ ንምሃብ ክፍትን እየ ስርዓት ኢትዮጵያ ካብ ንጉስ ሃይለ ስላሴ ስጋዕ ደርግ ተመሳሰልቲ እዮም ብሰባት እዮም ዝፈላለዩ ብግዜ ይፈላለዩ በተሓሳስባ ግን ተመሳሰልቲ እዮም ምክንያቱ ብባህርያቶም ሓደ ዓይነት እዮም ናይ ምስፍሕፋሕ ሕልሚ ዘለዎም እዮም ስትራቴጂ ናይ ምስፍሕፋሕ ሕልሚ እውን ከተግብሩ ዝፍቱን እዮም ብባህርያቶም ጨካናት እዮም ክልቲኦም ከዓኒ ኤርትራን ወደባታን ከም ናቶም ዋንነት ክወስድዎ ዘለዓለማዊ ክገብርዎ እንተዘይኮይኑ ካልእ ረብሓታት ዘለዎ ነገራት ጌርካ ዝግለፅ ነገር ኣይክህሉን እዩ ማለት እዩ መንግስቲ ኢትዮጵያ ነቲ ናይ ምስፍሕፋሕ ሕልሚ በቢግዜኡ ዝዕልሞም ገዳይምን ሓደስትን ወታደራት ደሚርካ ገሊኦም 800 ገሊኦም 1 ሚልዮን የብፅሕዎ እዮም እቶም መፅናዕታዊ ክኢላታት ዝበሃሉ ናይ ኢትዮጵያ ከም ኣብነት ንምጥቃስ ካብቶም ዝሰልጠኑ ግን ናብ ስሳታት ብእስራኤል ዝሰልጠኑ ናይ ኮማንድስ ሓይሊ ከም ዝነበሩ ርዱ እዩ ናብ 76 ዳግማይ ብእስራኤል ዝሰልጠነ እንደገና ተማው ዝሰልጠኑ መፅኦም ዝሰልጠኑ 20,000 ኮማንዶ እዮም ተማሂሮም ኣብ 1977 ይኹን 78 እውን እንተኾነ ከዓ ናይ ሶማል መጥቃዕቲ ንውሽጢ ናሃር ገይሩ ምስኣተወ ልዕሊ 300,000 ሰብ ከም ዘሰልጠኑ ርዱ እዩ ኣብ 80 ዓመተ ምህረት ብሰሜን ኮርያ ዘሰልጠኑ ናይ ኮማንዶ ሓይሊ 20,000 ሰብ ኣለው ኣብ 81 ንሻድሻ ወራር ንምክያድ ተባሂሉ መሬት ሳሕል ጎቦታት እዩ ዝብል ገምጋም ስለ ዝነበሮ ናይ ጎቦታት ክፍለ ሰራዊት ወይ ተራራ ክፍለ ጦር ዝበሃሉ 48,000 ወይ 4 ክፍለ ሰራዊታት እዮም ሓሊሞም እዚ ናይ ታንከኛ ናይ መድፍዕ ናይ ሜካናይዝ ብሪጌዳትን ሻለቃታትን ገዲፍካ ማለት እዩ
ስለዚህ ኣብ ውሽጢ 80 ዓመተ ምህረት ጥራይ 68,000 ሰባት ከም ዝዓለሙ ከም ታሪክ ክጥቀስ ይከኣል። እቲ ካብ ምዕራባውን ምብራቃውን ክልቲኡ ደንበታት ቀጥታዊ ዝኾነ ደገፍ ዝህብዎ ብውሕዱ 12 ሃገራት ከም ዝነበሩ ይዝረአ። ኣብ ዲፕሎማሲ ዝነበሮም ናይ ብዙሓት ሃገራት ደገፍን ሓገዝን ንጎኒ ገዲፍካ ማለት እዩ። ስለዚ እቲ ወተሃደራዊ ስልጠና ናይ ክኢላታት ምክርን ስትራቴጂን ዝበሃል ናይ ሳተላይትን ቴክኒክን ሓገዝን ናይ ጠለፋን እዩ። 16,000 ናይ ኪባ ሰራዊት ኣብ ሶማል ከም ዝነበሩ ንኤርትራ ክመፅእ ከሎ እቲ 300,000 ሰራዊት ዝበሃል ካብኡ ገለ ክፋሉ ማለት እዩ። ንሶም ቦታ ናይ ሶማል ሒዞምሎም እዮም ፀኒሖም። ስለዚ ዋን ኦር ዚ ኣዘር ወይ እውን ኢድ ኣለዎም ማለት እዩ። ኣስታት 2,000 ሰራዊት ናይ የመን ታንከኛታት ነይሮም ብቐጥታ ብኤርትራ እውን ዝተሳተፉ። ሕጂ እዚ ልዕሊ 2,000 ኣማኸርቲ ናይ ሶቪየት ከም ዝነበሩ ኩላና ንግንዘቦ ኮይኑ ይስማዓኒ። ብተወሳኺ ልዕሊ 13 ቢልዮን ዶላራት ብዓይነቱ ሓገዛት ከም ዝገበሩ ኩልና ንርድኦ እዩ። በዚ ኮይኑ በቲ ንኩሉ ዛሚትካ ክትሪኦ ከለካ እቲ ኩነታት ናይቲ ህዝብን ዝተሰግረ መድረኽን ናይቲ ተጋዳላይን ብጣዕሚ ኣዝዩ ከቢድ ምንባሩ ንምግንዛቡ ሸጋሪ ኮይኑ ኣይስማዓንን። እዚ ኩሉ እዚ እቲ ክተቕሶ ፀናሕኩ ዓይነት ክሳራታትን መስገደልን ምስክርነትን መግለፅን ናይ ሃገራውነትን ናይ ተወፋይነትን ናይ ፅንዓትን ወዘተ ወዘተ ክንብሎ ንኽእል ኢና ማለት እዩ። ስለዚ እቲ ናፅነት ኣብ መወዳእትኡ ብሪፈረንድም ደረጃ ክውዳእ ከሎ እቲ ሪፈረንድም ሰብ ሓድሽ ገይሩ ክወስዶ ክእል እዩ። ኣብ በበይኑ ቦታውን በበይኑ መግለፅታት ክወሃቦ ይስማዕ እዩ። ብግብሪ እንተኮይኑ ግን እንፈልጦ ዝተምሃርናዮ ኣብ 1980 ዓመተ ምህረት ቅድሚ 13 ዓመት ናይቲ ሪፈረንድም ዝነበረ ስትራቴጂ ወይ ድማ መትከላት ናይቲ ውድብ ምንባሩ ብርሃ ኣገድስ እያ ኮይና ትስማዓኒ። ስለዚ ብከምዚ መንገዲ እቲ ኣብ ሚያዝያ 1993 ብኣህጉራዊ ተዓዘብቲ ዝተሳተፍዎ ዝመስከረሉ ምርጫ 99.83 ከም ዝተወድአ ከም ርድኦ ጥራይ ጠቕሳ ኣቢለ ክሰግር እየ ማለት እዩ። እዚ ኩሉ ኣብ ዓሰርተታት ወይ ካብኡ ንላዕሊ መፅሓፍቲ ፅሒፍካ ዘይውዳእ ታሪክ ኣሎ፣ ወሓዚ ታሪክ። ስለዚ ናይ ታሪክ ፀሓፍቲ ናይ ሕብረተሰብ ተመራመርቲ ናይ ስነ ኣእምሮ ክኢላታት ካልኦት ብቕዓት ዘለዎም ክኢላታት ዘለዎም ደቂቕ መፅናዕቲ ሳይንሳዊ መልክዑ ክትሕዝዎ ንመፃኢ ወለዶታት ከሰጋግሮ ከም ዝግባእ በዚ ኣጋጣሚ እዚ ክጠቕስዎ ይፈቱ ማለት እዩ። ቅድሚ ናብቲ ዝርዝር መግለፂ መኻደይ ግን ሓንቲ ገዳሲት ክጠቕሳ ዝደሊ ዝኾነ ሕብረተሰብ ከም ሃገር ወይ ከም ህዝቢ ወይ ከም ሕብረተሰብ ሓረግ ቀፃልነት ዘለዎ ናይ ወለዶታት ውርሻታት እዩ። ኣብ ዝኾነ ታሪክ ናይ ሕብረተሰብ ከኣኒ ክልተ ገፅ ከም ዘለዎ ምግንዛቡ ፅቡቅ መስለኒ። ብሓደ ወገን ኣወንታውን ፅቡቅን ኣሎ፣ በቲ ካልኣይ ድማ ሕማቕን ኣሉታውን ውፅኢት ኣለዎ። ምክንያቱ ዝኾነ ይኹን ወዲሰብ ከም ኣምላኽ ወይ ከም ረቢ ነፃ ወይ ፍፁም ስለ ዘይኮነ ካብ ጌጋታት ነፃ ክኸውን ኣይክእልን እዩ። ክልቲኡ መድረኻት ክህልዎ ከም ዝኽእል ከም ርድኦ ጌርና እንተወሰድናያ ፅቡቅ እዩ። እቲ ሕብረተሰብ ናቱ ዳይናሚክስ ኣለዎ። ምስ ናይ ሽዑ ዝነበረ ወድዓዊ ኩነታትን ግዜን ተዛሚዱ ዝረአ እቲ ምዕባለ። ስለዚ ነቲ ኣወንታዊ ሜዳይ እቲ ዳሕረዋይ ወለዶ ወሲዱ ከማዕብሎ፣ ነቲ ኣሉታዊ ሜዳይ ከም ተመክሮ ክመሃረሉ፣ ንኸይድገም ድማ ንክከላኸሎ ከም ዘለዎ ምግባር ኣገዳሲ እዩ። እቲ ካልኣይ ወለዶ ዝበሃል ዝፍፅሞ ነገራት እውን ከምዚ ንኣና ብዙሕ ፅቡቅ ጌርና ገለ ነገር ሕማቅ ዝገበርና ደሰጋገርና ናብ ሳልሳይ ወለዶ ከተስግሮ ምዃንኩም ከም ርድእ ወሲድኩም እንታይ ክትገብሩ ግባኣኩም እውን ግምት ክወሃቦ ዘለዎ ኮይኑ ይስማዓኒ ማለት እዩ።
እቲ ድሕሪ ናጽነት ዘሎ ኩነታት ከም ናይ ሰውራ ወለዶ ሰንሰለታዊ ምትእስሳር ዘለዎ እዩ። ንሕና ዘጉደልናዮ ነገራት ኣሎ። ምትጸጽብኦ ጥራይ ወሲድካ ዝረብ ድከኣል ኣይኮነን። ኣሉታዊ ነገራት ንሕና እውን ንዓኻትኩም ኣርኪብልኩም እዩ። ናትኩም ተራ እንድሕሪ ወሲኽኩምሉ ተዘየመሓይሽኩሞ ጽባሕ ንጎኻ ናብ ሳልሳይ ወለዶን ራብዓይ ወለዶን ክሰጋገር ከም ትኽእል እዩ። እዚ ምናልባት ጽቡቕ ኣወንታዊ ሜዳ ኢልና ክንገልጾ ከለና ሓደ ነገራት ንጎኒ ገዲፈ ማለት ኣይኮንኩን። ንኣብነት ኣብ መጋቢት ናይ 97 ኮንስቲቱሽናል ኣሰምብሊ ዝበሃል 527 ሰባት ዘለዎ ተቋማዊ ባይቶ ኣብቲ ሃገራዊ ባይቶ ኣጽዲቕዎ ነጊሩ እዩ። እንተኾነ ግን ንቕርጽን ምምሕዳርን ንስርዓተ ፍትሕን ሕጋዊ ተሓታትነትን ዝበሃሉ ከምቲ ዝግባእ ኣይከደን፣ ጎደሎታት ኣለዎ። ነዚ ሓቂ ዘሸፊንካ ነቲ ዘጸጽብኦ ጥራይ ምግላጽ ኣገዳሲ ኣይኮነን። ይኹን እምበር እቲ ናቱ ናብ መንግስቲ ዝሰገረ ካብቲ ብረታዊ ቃልሲ ናቱ ፍሉይ ባህርያትን ወድዓዊ ኩነታትን ስለ ዘለዎ ሰውራዊ ቃልሲ ዝተጓናጸፉ ዓወት ናይ ናጽነት እንድሕሪኡ ዘሎ መንግስታዊ መስራሕ ከም ዝሰገረ ከም ርዱእ ወሲድና ብክልቲኡ መልክዕ ምግምጋሙ ኣገዳሲ መስለኒ። ስለዚ እቲ ድሕሪ ናጽነት ዘሎ መስርሕ ምህናጽ መንግስቲ ዘለዎ ሃጓፋቱ ከም ርዱእ ወሲድና ምስቲ ናይ ናጽነት መድረኻት ኣዛሚድና ክንሪኦ ኣይግባእን። ሓደ ሃጓፍ ናይቲ ንናጽነት ድምፂ ኣሎ፣ እሱ ነቲ ዳሕረዋይ ወለዶ ዳሃሰዮ። ግን ምስ ናይ ናጽነት ደረጃ ምስ ፍሉይ ወድዓዊ መድረኻቱ እውን ርኢና ንግዚኡ ክሰግሮ ክፍትን የበዝን ጠቐስኮን ጥራይ ኣብቲ ብረታዊ ቃልሲ ድሕረ ባይታ ብሓፈሽኡ ጠቒስኩሞ ይኹን ክሰግሮ እየ። ናብቲ ሓደ ነገራት ጥራይ ተመጽየ ሰግረና ኣለኹ ናይ ጣልያን ናይ ገለ ዝነበረት ተናኺፍኩሞ ስለ ዝኾንኩ ዝኾነቲ ኣሉታዊ ሜዳይ ናይቲ ጣልያን ጥራይ ጠቒሳ ክሰግር እየ። ኣብ 1984-85 ብስምምዕ በርሊን ዝፍለጥ ውዕል ከም ዝነበረ ኩልና ርዱእ እዩ። ጣልያን ከዓ ድሕሪ ውዕል ናይ በርሊን ኣብ መግዛእታ ናብ ኤርትራ ኣስፋሕፊዓ ከም ሰባ ከምተን ካልኦት ቀዳሞታት ተሰሪዓ ማለት እዩ። ስለዚ ኣብ ኣስታት 150,000 ሰብ ኤርትራውያን ተዓስኪሮም ከም ዝነበሩ ዝገልጹ ጽሑፋት ኣለዉ። ካብኦም ኣብ ሶማል ኣብ ኢትዮጵያ እንዳኸትካ ምውጋእ ነይሩ። ብፍላይ ኣብ ሊብያ ነቲ ዓረባዊ ሓርበኛ ዑመር ሙኽታር ዝበሃል ቦጠለን ኤርትራውያን ከም ዝቆተሉ ኣብ ሚዝየም ናይ ሊብያ ምህላው ፕረሲደንት ምስ ከደውን ኣርእዮሞ እዮም። ሶሪ። ስለዚ እንታይ እዩ እቲ ተኣሽሙ ነቶም ዝተዓስከሩ ዝሰንከሉ ብደቦዚቶ ዝፍላጥ ሓገዛት ዝገብሩ ከም ዝነበሩ ርዱእ እዩ። ኣብቲ ኣወንታዊ ምዕባሌታት ናቱ እቲ መስፍናዊ ሕብረተሰብ ናብ መስፍነ ርእሰ መላዊ ስርዓት ተቐይርዎ ፈቲኖም እዮም። መጓዓዝያ ሰሪሖም፣ ናይ ባቡር፣ ናይ ኣየር፣ ናይ ነፋሪት ንበሎ ወደባት ሰሪሖም፣ ባቡር ሰሪሖም፣ ከተማታት ሃኒፆም፣ ዕዳጋ መስሪቶም፣ ማእከላይ ቦታ ሰሪሖም፣ ሰራሕተኛታት ከም ዝቁፀር ተገይሩ እዚ ንባዕሉ ናብቲ ካብ መስፍንነት ናብ መስፍነ ርእሰ ማልነት ኣሰጋጊርዎ እዩ። ኣስታት 2000 ንኣሽቱን ዓበይትን ፋብሪካታት ከም ዝነበራ ይፍለጥ እዩ። ብድሕሪኡ እንግሊዝ መፅኡ ኣበላሽይዎ እዩ ወይ ሸይጥዎ እዩ ወይ ሰሪቑዎ እዩ ማለት እዩ። ሃገራዊ ባይቶ ንዝርከሰብ ለውጢ አቤት እንታይ ኢልካኒ? ቅፅል ሚዩት ገርና ያለና። ኦኬ። ስለዚ እቲ ዘበናዊ ሕርሻታት ዝነበሩ ከም ኣብነት ክጥቀስ ይኽእል እዩ። ናይ እንዳደናዳይ ኣብኡ በቢዓይነቱ ፍሩታት ጥራይ ዘይኮነ ኮሚደረ ነቢት ስለ ዝነበረ ናይ ፋብሪካ ሳልሳን ኮሚደረን ከም ዝነበረ
سعودية ونشيت كم زنبرة في سعودية أنا خيدا ونزرعه مالتي عبا هنجرات ينيرو خبير تاج سدوز نبرة فرطاتا تاويد كم نيرو زغبتي أوانتا وميديا توتكس كالي نتبو عنده هنتز تقصكموتي غنات ناي عالمنا مشارختنا ناي إنجليزن ناي أمريكان نابريسنا هاي لسلاسي دقبورو ونقرات كم ردو تراي توي سيخسقري بزخونتي كان مخنياتو أبشحن شعاتي 243 إنجليز 40 حدا نتيلان مسعرو أب 40 سلستن ناي سليات تلفا أبقانيو كم ذاتوي أب تاريخ استمزقبه نقريو سلازي بسهورة أو سلازي مسات مشؤنا أير كونتات نخلعي كونات عالم نهود تلوهاتات هيك كايدوهم زنورو ردوي زي روحاتات سلازي رأيو أمريكا مس إنجليز تسامعهم نيرتانا فدريشن نخود قوة كم استقدروا كم ردو غيرنا كنوصلوا نخلينا سلازتي إرتاو حيل دبهال سلامتايتي ناس نتو دير خبي نتبل تي كم تقصكوني أمريكان نا إنجليزن شركنتن تي نايك أنيون دمتو وديت نغيح بحري كقواصرو مسمر مترب سويس تخفيتو سلاز نبرا نعو نمكوت تبايلو مسمر ناي نقطي تسعطا نخو حسو حمشا جفرا مراخب دلو أبكي بحرن دياغو غارسيان كم ننو أمر دو كنوسدو تبوي مالتي لذي زتي بحثيرو كتاصو دخلي تمكري أود بنا زباو بمبارد ملكتي تمكري أود بنا زباو بمبارد 20 كلتاني كاتي يتسلفه بحثيرو تغيسكم اللوم نساح القعزانا بتعمي هلاغي نيرو أب قلع تعلمنا أموداتا وقناي سلامتيو تمدي بنا خيدنا مالتي نانساب دي عدلتوني سايق برالو زربشنا أبتزمتنا له بيزي التخوي ناي قرق السودان دبهالو أب قعزو خلنا يوم تخيلو حسر شوعات تسقع 15 نايت فبراير نحن أب قعزو لنا مالتي يجي بدي حرقو أبتو قعزو خلنا سلازو خدي أيركبنا لون قن دينا وعي روسن دينا يسعلحنا أبالك كاليو زباوا حيلتات دول عرد الساريخيين يفتو وانتي أبتقرق السودان بزحي خسارة نيرو ناي تقادل حرنة إرترا أو قرب دسك فكانا قري خزارو بخلو يسكحكو حيهم رئيساتات بقريدر ناي سوداني تقديرو من البات كتسمعو خل خاون قربي شقرا كاي تنبو سميتها يوكاني زي حدا خبت زي حزن نبرو خنتاتي كلتي ودبات كامري السودان كوتس قمدلو يتوسينو ني حبار سممعون تخيدو نيرو بينات نخي قبر بتحدو وغن منغو نميرين هاي لسلاسي نستقبري سممعي نيرو كلتيهم كابت وطان توتيهم تي إتيبيا وحيلي نتي زبوا حيلتات دبال كتفو عدل كركب كم دخل أو قمت سلازوتو يو كابت ماري السودان مسوسون ناي مجمريا وقر مس إتيبيا تخيدا مالتي تي كالي أب تي زعتنا له قانتا نعي بتعني أبيوتين تمكرين عباين صبغتين يعني رانا يقاتهم قداي سلسة مرحت قانتاتات زنورو تماساسال تزلو تباي كويني رخيبة يوم مبرهاتو ولدو دبال أبرها جعالو دبال أمباسادر برها قبر سلاسة دبال يوم جعالو قلتي في تسويو مرح قانتانا ولدو مرح حيلو قوينو نيرو دحرام من كعت أسيرو نفسو عن شمون تندي 4 عامات وتيو تمرعو قات أمغن بماكينة مس فعلت بيتو تأديفو تفيو تبهال بخالوت سر وخالد
ጎናዊ መግለፂ ዘለዎም ብቀረባ ድፈልጡ ሰባት ከም ዘለዉ ይስማዕ። በረኻ ገብረስላሴ ኣብ ስጉጅለ 15 ተኣሲሩ እዩ። ሕጂ እዚ መብራህቲ ወልዱ ናይ ሶርያ ምሁር እዩ። ብጣዕሚ በሊሕ እዩ። ተባዒዩ ምስ ቀዳማይ ወገንካ እዩ ወፂኡ ነይሩ ማለት እዩ። هنشوفها مثيلة في كنت واحد ولا تنوري خص እንታይ ኢልካ? ድሓን ቀፅል እቲ ማይክሮፎን እናኸፈትዎ እንድዩ እቲ ዘሸግር ዘሎ ሕጂ ከም መተሓሳሰቢ በጃሃትኩም ማይክሮፎን ሚት ግበርዎ ንሕና ብዝተኻለ መጠን ክኣቱ ከሎ ኩሉ ሰብ ሚት ከም ዝኸውን ጌርና ኣለና ግን እቲ ቴክኒክ ሓደ ግዜ ከም ትደልዩ ስለ ዘይከይድ ኩላትናስ ብሓላፍነት ማይክሮፎንና ሚት ንግበሮ ንምርባሽ ከይከውን ነቲ መደብ ግብሪ ሓንሳብ ናይ ቻርጀር ቦታ ከጣጥሕ يا قريت أخوات كمان أحد عن قرب دقائق كنبهم كن لسيم ነፂ ኣለኹ أوكي كاميرا تعطي الله أوكي تقمت إلى الله مثلا تا تليفون ويكا تا سكرين ቻርጀር እንጃ ገብራ ደልየ ላዕሊ تا سئلي تقمت إلى ترى الله እምባ ክበሃል ይተወድስ دحن ولا خمات خونت ونسقم يلا كم زاحج جزل لهما እንተ ተገልቢፃ ፅቡቅ ትመፅእ نوع انتوي برئسيا كوفيلاني راتا ناي تشارجر مس طعام كيا حج تشارج تقبرات هون كاس برسخا خط ابتسلس طباي متني حج بزوخ بستخ على مت انت لا قاعد حج لو اللي طبا له هم زلون دحر كم مستخيل طبا له ሕጂ ግርማ ኣላ ጀነራል ኣብ ኣርገፅ ፅቡቅ ኣለካ ሕጂ በኋላ እወ ኣብ ኣርገፅ ቢደ ሒዝያ ዘለኹ እዋ ዝሓን
ጽባል حدي هو كم دي هتقصدها دي نعيقنا يتبوي أيترئنا لدحان نعم دحر ترايكم نعنا سلام تبقى عليكم الوطن أوكي كستاهن قبرنا الحاني كساب استخالة كامت انتنا برزنتيشن مو بزيادة اللي خيا قتلها أبتي ناي حتون رئيتون قزيم ساعتنا اتي ورقة سلازي ليكا هو بقرب نيشتي عرفت قبرها بينا بكمبيوتر آتيها كان بحاجة طبق خد الكهالي هو أنا دحان ورقتني إشتي موكشي أزغور لهم بردحاني anyway أبي بس حين رفتي أبتنا كمان نودو ناي كمان كم دعاتو وتم تقادلتي كأوغ خمس تقبرة هاي لسلاسة أوغ خمس قبرة لحرق رقر سولان نفس ملامة تعكم أنا أبناء ولد بعد ولد بس جيراني مثلا كده ها هو هو زعباق هو أنت حقها حتى نركب زعباق أنت هوا هو آه بال- ها قال كاني قتلوا صبالة يسمعكم قتلوا صبالة حجي أوكي ብዝኾነ ከምዚ ዝጠቐስክዎ እዩ እቲ ወዲ ወልዱ ብጣዕሚ ዘሕዝን ዝግበር ነገር የለን ግን እቲ ታሪክ ብቐንዱ እንታይ እዩ ዝመፅእ ኣብዚ እቲ ኩናት ሓድሕድ ብጣዕሚ ሕማቕ እዩ ነይሩ ካብ ሳሕል ዝጀመረ 74 እውን قدم حموشت حيلتات دحر سلسة حيلتات مسفن حاوسن سالح تطون ذلو مريحنة حيزومنا مسموتو كبيري نيرو ناي مجمريا تو حلافي ودفنكلي نيرو بفلفل تسويو بديحرو بعل وكذاقر مريحنة سالح تطو بعل أبرها عند برهان بوتادرات نقاون كقلوتون فلوت ናይ ሶርያ ምሁር እዩ ምስ በዓል ወልደ ሚካኤል ሃይለብቲ ናይ ባዶ ናይ ኮማንዶ ዝነበረ እዩ ወይ ድማ ናይ ፊዳይን ዝነበረ እዩ እዚኦም ዝርከቦም በዓል ኪዳነ ጎበዝ በዓል ተኽሊ ሸሪፍ ካብቶም መስረቲ ናይቲ ውድብ ዝጠፍኡሉ ግዜ እዩ ናብቲ እዋን ተቆርቢ ሕርቃን ነይሩ እቲ ነፍሲ ወከፍ ተጋዳላይ ዋላ እቶም ሓደስቲ ብዓይንና ንሪኦ እቲ ኩናት ሓድሕድ ስለ ዝመፀ ቁሩብ ፀገማት ነይሩ ዝኾነ ናብ ምልስላስ ኣብ ዝኸደሉ እዋን ተመሓይሹ ክበሃል ይከኣል እዩ በበይኑ መግለፂ ናይቲ ታሪክ ኣሎ ንስ ንጎኒ ክገድፎ እየ ናይ ታሪክ ተመራመርቲ ዝውስንዎ ገይረ ክወስዶ ክእል እየ ማለት እዩ እቲ ኣብ መወዳእታ ዝመፅእ እቲ ናይ 75 ኩነታት እዩ ብ75 ክልቲኡ ውድባት ማዕቢል እዩ ወይ ዓብይ እዩ ወይ ድማ ወታደራዊ ክፍል ኣስፊሕ እዩ ብዙሓት ምሁራት ዝተሰለፉሉ እዩ ብዙሓት ደቂ ከተማ ዝተሰለፉሉ እዩ ነቲ ሚዛን ናይቲ ሓይሊ እውን ዝወዳደርን ወይ ድማ ዝመጣጠንን ነይሩ ክበሃል ይከኣል እዩ ነብቲ ባህላዊ ፍልልይ ዘሎ ረቑሕታት እውን ምፅልላዋት ዝነበሮ ፋክተር ክኸውን ከም ዝኽእል ገይረ ክወስዶ ትኽእል ማለት እዩ እቲ ቃልሲ ዝነበረ ተጋዳላይ ካብ ክልቲኡ ሃይማኖት ካብ 8 ብሄራት ንራሻይዳ ገዲፍካ ማለት እዩ ዓንዲ ጓል ራሻይዳ ጥራይ ትፈልጣነ ንሰብኣያ ተባሂሳ ቀትላ ደልዩ እቶም ጀማሂራ ድሒኖሞ እያ ተሰሊፋ ካልእ ኣይፈልጥን ማለት እዩ 8 ብሄራትን ክልተ ሃይማኖታትን ግን ኣብ ቦትኡ ከም ዝነበረ እዩ እዚ እቲ ባክግራውንድ ምስ ኣረስቶት ምንባር ምስ ናይ ተምሃሮ ምውፃእ ተዛማዲ ነይሩ እቲ መንጎ ዝተፈጥረ ሃዋህው ናይ መንካዕ ድብልዎ ናይ 73 ምንቅስቃስ ነይሩ ንሱ ከቢድ ፀገማት ነይርዎ ዝኾነ ኣዊታት ሰፊሕ ኣርእስቲ ስለዝኾነ ነፍሱ ዘኻኣለ ሰጉረ ግን ከም ሓደ ኣሉታዊ ሜዳ እዩ ሰባት ዝጠፍኡሉን ዝቐትሉሉን ደረጃ ምንባር ጥራይ ጠቒሱ ክሰግር ይኽእል እየ
ኣብዚቲ ናይ 16 መዓልቲ ውግእ ነቲ ውድብ ዓቕሙ ዝፈለጠሉ ውዳቢኡ ዝሓየለሉ ወታደራዊ ብቕዓቱ ክብ ዝበለሉ ግዜ ስለ ዝነበረ ንኩልና ሞራል ሂቡና ነይሩ ማለት እዩ። ኣብቲ 75 ዝተፈጥረ ኩነታት ብጣዕሚ እቲ ናይ ስምረት ሕቶ እውን ተላዒሉ መንጎ ዝነበረ ኩናት ሓድሕድ ጠጠው ኢሉ ኩሉ ሰብ ዝተሓጎሰሉ እዩ ነይሩ። ብድሕሪኡ ናይ ወክዛግር ተኸሊት ስለ ዝተገብረ ኣነ ናብ ፊዳይን ከይደ ኣብ ፊዳይን ዝተወሰነ ዋርሒና ፀኒሕና ብድሕሪኡ ናብ ካድር ቀዳማይ ዙርያ ተማሂርና ከም ኮሚሳር ሓይሊ ኮይና ተመዲብና ማለት እዩ። ኣቦ ጠለን ሰለስተ ብበረሀ ፃዕዳ ብፀጋይ ቀሺ በረሀ ፃዕዳ ምክትል ጀነራል ስብሓት በረኻ ገብረስላሴ ተኣሽሚ ነይሩ ማለት እዩ። ሕጂ እንታይ ድመፅእ ኣብዚ ተኸሊት ምስ ተገብረ ንሕና ካብ ካድር ምስ መፃና ናብቲ ሓይልታት ምስ ኣተና እቲ ሓላፍነት ክብድ ኢሉ ናይ ርእስና ጓዕፂፅና ኢና ንኸይድ ነርና። ዝኾነ ግን እቲ ኩነታት ክስገር ተኻኢሉ ክበሃል ይከኣል እዩ። ኣብ መንጎ ተወጊአ ከይደ ነይረ ዳሕራይ ተመሊሰ ብድሕሪኡ እቲ ናይ ደባይ ኣሃቱታት ናይ ከበሳ ሓደ ቦጠሎኒ ሳሊሕ ሕሩይ ዘለዎ ስውእ ሃርበኛ ወዲ ባረድ ዝነበሮ ጴጥሮስ ሰሎሞን ዝነበሮ ኢነ ቦጠሎኒ ሓደ ጀነራል ግርማይ መሓሪ ዓሊ ማሕሙድ ምክትል ድሓኖም ኮሚሳር ዝነበረሉ እዩ ማለት እዩ። ብደቡብ እንተኾነ ተመሳሳሊ በዓል ስዋኣት ወዲ ዓፋር ወዲ ሃይለ ዘለዎ ድሓር እንቲ ቦጠሎኒ ሰጊራ ብከምዚ መንገዲ ተወዚዑ ይኸይድ ነይሩ። እቲ 2 ዓመት ናይ ደባይ ኩነታት ነይሩ ኢለ ናብ 77 ክሕፅራታ መግለፂ ኣብ 1977 እቲ ወታደራዊ ሓይሊ ብቅርፅን ኣወዳድባን ወይ ድማ በቃውማን ተቐይሩ ዓቕሚ ሰባት ስለ ዝተደለበ ብዙሓት ስለ ዝተሰለፉ ናብ ቦጠሎን ደረጃ ከይዱ ዝነበረ ናብ ብሪጌድ እንደገና ክሰግር ክኢሉ ማለት እዩ። ስለዚ ተን ብሪጌዳት በቢ መጥቃዕትታት ዘካይዳሉ ከባብታትን መደብን ነይሩዎን ተጠርኒፈን ዘጥቃዕሉ ነይረን። ኣብ መወዳእታ ከረን ደቀ ኣምሓረ ክልቲኡ ሓራ ወፂኡ ሰገነይቲ ሓራ ንምውፃእ ቁርብ ክብደት ነይሩዋ። ብሪጌድ 51 ዝነበሩ መራሕ ቦጠሎኒ ዓብደላ ሺድን ስሞን ኢማም ተወጊኡ ዓብደላ ሺድ ተሰውዩ። ናይ ብሪጌድ 4 መራሕ ብሪጌድ ዝነበረ ወልደንኪኤል ሃይለ እውን ተሰውዩ። ቁሩብ ፈንጂታት ስለ ዝነበሮ ፅብቕቲ ነበረት እንታ ኩነታት ዝኾነ ግን ተወዲኣ ማለት እዩ። ኣብ 1977 እቲ ሰራዊት ናህና ደቀ ኣምሓረ ነፃ ምስ ኣውፅአ ከረን ነፃ ምስ ኣውፅአ ንዓዲ ሓውሻ የምሪሑ። ኣብ ውሽጢ ዓዲ ሓውሻ ንሓደ ዓመት ዝኣክል ምርብራባት ተኻይዱ እዩ። ካብተን ከተማታት ናይ ኤርትራ በኣና ይኹን ብተጋድሊ ሓርነት ኤርትራ ነፃ ዘይወፃ ሓንቲ ሰገነይቲ እያ ሓንቲ ባሮንቲ እያ ተባፅዕ ከዓ ተኸቢባ ነይራ ማለት እዩ። ናብዚ ሓደ ዓመት ኣከባቢ ፀኒሕና ማለት እዩ። ሕጂ እቲ ኣወዳድባ ናይ 77 ብጣዕሚ ሓያል እዩ። እቲ ስለያ ምልክትን ብጴጥሮስ ሰሎሞን ድምራሕ 3 ኣባላት ወታደራዊ ኮሚቴ እዮም ነይሮም። እቲ ዝበዝሕ ስራሕ ወታደራዊ ዋላት ፖለቲካዊ ኣካዳሚያዊ ኩሉ ሙሉ እንተነበረ ዝዓበየ ስርሑ እዩ። ድሕሪ ውግእ ግን 3 እዮም ነይሮም። ብዓፋት ዝምራሕ ኮሚቴ ጴጥሮስ ሰሎሞን ጀነራል ዕቁበን ዘለዎም እዮም 3 ውድብ መርሑ። ክልቲኦም ከዓ ኣብ ግንባራት እናኸዱ ይሰርሑ ወይ ድማ በበይኑ ግንባር ድሕዝሉ እዋን ከዓ ኣሎ ድሕሪ ምዝላቕ እሱ ተሓንቀስ ኢሎም ወፅእ ማለት እዩ። እዚኦም ን10 ዓመት ነቲ ውድብ ወታደራዊ ኩነታት መሪሖሞ ማለት እዩ።
تسليا دبال ببيتروس سلومن دمراح مصنعة تلفان يكايد تعمد معي نيرو اللي أنصرس اللي أن بمكياد ناي وساق فلتات ونزت على اللي نيرو بتلفان ناي ودبن بناي ودوات ويدما وفيات حبريتا تأكيون ودب السجبة حبريتا إذا غرب إذا تسليا نودب كاتسلعي هدحين ويو أم عواتن كسارا موحد بخلط يمن قدي عقاز ترانيرو مالتي اتخلاي كفال يترسلوا من دمرحو ملكت بال كفليو يوم اوبريترات تلو انتم اوبريترات نمرحتي عينين يروم تتبهالي مقنانا يكونن مأكلاي مرخبي بوتاتات نيروم مأكلاي مدبرات ني دو صفحة كبابتات نخرخب ديك الوياب حمي قدلو ويقو بوتات تخل كلكم بهم عينة ركبات كاد نير فلزتي مرخبتات بعسي عين نايت ودب نير انت تبهالي مقنانا يكونن كودات تلو بكود سرح توي حالاتي تسدون تقبلون ملأختي بمن قدتهم اوبريتراتي خيط سلز نبري مالتي أبس عن تشعتن قيمن زنبرا سلياني بريقيدات نيرن زين أما اسمر سلاحاتين مصنعتي كايدا سليا بريقيدات كهلة سمع بلا نود سليات صاحبا بريقيدات بانصارو متكاتات كنز قبرا تيجيرو مالتي كم بريقيدات ناي بريقيدات سليا خون ولا ناي ود سليا ابتدى كايدو مصنعتي فنجيتات مساعدة دلن تليو كم دلو تتخيلو خلو طعمات رياوتي مبدفو نيرم أبدا دلو معالتي شعو مسمر تخافي تسلزو اللو بانتراي مريحة مخا كأتو يخولو نيرم مالتي تتبسو إبراهيم حفاد من رح كل تعليمي نيرو أبوهم برنايتا كوميتي ولا انتقوني تروع وتهدراهم بوليتيكاون مدبات يزوها بنيرو نمرحت مسار نمرحت غانتا وتهدراو بقعتهم كم نمبال تسعيريو السغا بمرار حاقلتهم معبال أب سراويتهم تعليمات بمكيات أبي أصوات ونيرو مالتي تي كالي تايد متسو كم رحت حيلتات نلعلي وتهدراو كارتاتات كما يرسب توم أزستو في السراويتم بريغيداتن كا داغماي كورس ناي كومون ناي تبب ناي تخسن وي إذن كتسرن تماهيرهم مالتي تإذن كتسرن سقع مرحت مسارع درجة بتمرتلي كم دواب تجيري واب جنرال سوحات دمو تقول مالتي جن قدم بدرجة حالف تسلزنا ولا تقصاد اللهم كوماندو سلتينو تتعليم أما صناعة سرحيتات بتعماي حيالي نيرو قد ما رأي نيرو ببريغادير جنرال سوحات زمرحن أما عرفونا فرس مرا دكي أو مصنع التخايدو تي ناينا فرتي نقصال كم نبرا كلنا نردو قينيد معني ثالثاي بجنرال عقوبة من رحي في التعليم ويدما امداد دسواعي كم بقسيو أشحن شعتي ميتن سواعن حدن زقومي كفليو أدهابت زقدمي كفلنا يتود بي تواقع سراويت زد الطلبات يزغرب أبناء أشبي جلابو يورد يخبر يوصي فهيروه عندنا يعدل زيتي نوحد ولا جيزة دسر حلو أب بجمال ترايز تكم مجوعيا ذي نورلو وان مالتي مجوعيا مس مسألة مكان كان كتغسل الزخالة نتحل كتاب موتونو قد الكم دخالة كالكالي أبتي أودا دبانايتي كفلتات بتعم حيالي نيرو عند ساخل تعمامات نيروهم توقع حيلي توليهم داتو فنجيز غورو دوسو وزتي كم توقع أخوينا مدسرحو مالتي أموكو عاليا هل كذلو أسرح نيروهم هذا حد جيمس نفاري تنا توايخا بقيادو اللؤواني فلتاتو نايس قنا تكنيكو تعمي مسجني هذا خبكي إلى ناي ممهر ناي تكنيك سوء ميكيل ساي نيرو
ቴክኒኩ ካብ ውድብ ሓሊፉ ኣብ ሱዳን መካይን ዝፅገናሉ ብገንዘብ መልክዕ ስለ ዝነበረ ምስጋና ነይርዎ ከቢድ ምስጋና ነይርዎም ማለት ሱዳናውያን እቲ ክፍሊ ስንቂ ድባል ንባዕሉ መሻሪፍ ተጋደልቲ ትውስን ናብ ቦትኡ ዘብፅሕ ፍሉይ ትሕጃጅ ተሎ ዝፀኒሑ ከም ኣድላይነት ዝዕድል እዩ ክፍሊ ሕክምና ብጣዕሚ ሓያል እዩ ኣዝዩ ሓያል እተን ነርሳት ትበሃላ ወይ እቶም ታሕተወቲ ኣባላት ትበሃሉ ብዙሕ ዕረፍቲ ነበሩን ፃዕግናይ ውግኣት ነይሩ ቀፃሊ ውግኣት ስለ ዘሎ እንቶም ዓበይቲ ሓካይማን መጥባሕቲ ክኸዱ ከሎ ነቲኣተን ኣብ ምሕካም መኸዳ ደቂ ኣንስትዮን ደቂ ተባዕትዮን ማለት እዩ ከቢድ ስራሕ እዮም ሓሊፎም እቲ ኢደ ስራሓት ትበሃል ንእሽተይ ፋብሪካ መስሪቶም ነይሮም ናይ ሽዳ ነቲ ብመጦነት ፀገማት ንምክላል ተፈቲኑ እዩ ንኣብያተ ቤት ፅሕፈታት ዘድሊ ንክፍልታት ዘድሊ ጠለባት ናይ ጣውላ ናይ ሳድያ ንባህሊ ዘድሊ ክራር ወዘተ ክሰርሑ ፈቲኖም ተኽፍሊ ህንፃ መስመራቱ ፅርግያታቱ ኣብ ምስራሕ ብጉልበቶም ብሓደ ሓደ ናይ ማሽነሪ ፕላስ ብናይ ሙሩኻት ጉልበትን ገይሩ እዩ ክሰርሕ ዝፍትን ነይሩ ተኽፍሊ ህዝቢ ንዜጋታት ይውድብ የንቅሕ ይዕጥቕ ሃገራውያን ማሕበራት ናይ ሰራሕተኛ ናይ ደቂ ኣንስትዮ ሓረስቶት ናይ ተምሃሮ እንድሒሮም ናብ ታሽሙ ዝሰጎሙ ኣባላት ይውድብ ባዶ 6 ትበሃሉ ናይ ውሽጢ ርክባት ዝነበሩ ትሕቲ ጀማይር ኮይኖም እዮም ዝሰርሑ ድሒሩ ብሙሉኦም ንሳቶም ቶም ውፍያት ተባሂሎም ተሳሒቦም ናብ ስለያ ከይዶም ባዶ 6 ባዶ 8 ተባሂሎም ማለት እዩ እዚ እቲ ናይ ቀዳማይ እዋናት እዩ ኣብ መንጎ እቲ መጥቃዕቲ ናይቲ ግንባር ናቕፋ ሓደ ሻለቃ ዝነበረ እዩ ሻለቃ ማሞ ተምትሜ ይድበሃል ዕርድታቱ ነንሕድሕዱ ዝተሓላሎ እዩ ረሻሽ ናይ ብራውን ብርክት ዝበለ እዩ ኩሉ ብፈንጂታት ብጣዕሚ ዝተሓፅረ እዩ ስለዚ እቲ መጥቃዕቲ እዚ ዳርጋ 6 ወርሒ ወሲዱ እቲ ሓይሊ ብዙርያ ከቢቡ ብፈንጂን ብብራውናትን ኣይሕልፈካን እዩ ከባብያታት ዓርዲ ድሕሪኡ ጃንጥላታት ይስደት ጃንጥላታት እውን ስንቅታት ፍርቁናባና ፍርቁናበአን ዝወድቁ ነይሩ መወዳእታ ሓደ 100 ሰብ ብኣየር ወለድ ወዲዶም እንዳተተኸሱ እዮም ከይዶም እዚ ከዓ ቁሩብ ተወሳኺ ሓይሊ ኮይንዎ ነቲ ሻለቃ ማለት እዩ ዝኾነ እቲ ኣብዚ ክሳብ ኮሚሽነር ናይ ወይ ቦጠለን ዝነበረ ገዛ ሃብተ ዝበሃል ሓደ ወታደራዊ ኣካዳሚ ዝተማሃለ ፍቕረይ ዝበሃል መኮነን ኮይኑ ኢትዮጵያ ዝነበረ ኢናዋና ድመፀ እዮም ዘለዎም ካልኦት ተመሳሳሊ ኣብ ታሕቲ እውን ብዙሓት ክሳራታት ነይሩ እዩ ግንባር ናቕፋ ብፍላይ ብፈንጂታት ማለት እዩ ድሕሪ ክሳብ ናይ 6 ወርሒ ግን ካብ ከረን ረዳት ክመፀኩም እናተባብሉ እዮም ፀኒሖም ኣብ መወዳእታ ሓደ ዱልዱል ሓይሊ ካብ ከረን ተወጊሱ ካብ ክበሳ ከዓኒ ወይ ካብ ኣብ ካርነሽን ዝነበረ ሓይሊ ናይ ቦጠለን 3 ቦጠለን 2 ወይ ድማ ካብ ኣብ ደቡብ ዝነበረ ቦጠለን 4-5 ሓንቲ ቦጠለን ክትመፅእ ኣለዋ ተባሂሉ ስለምንታይ እዚ ናይ ደባይ ውግእ ደካይ ዝነበረ ብቐጥሪ ዝዋጋእ ምስ ኮለኛታት ኣብ ማዓስከራት የጥቅዕ ገለ ስለ ዝነበረ ኣብ መወዳእታ ቦጠለን 3 ተመሪፃ ንሕና ክንወርድ ክኢልና ማለት እዩ ኣብዚ መረ ፃዕዳ ኣብቲ ውግእ ሓያል እዩ ክንዋጋእ እተኮይንናቲ ቢተናትን 75 ዶሽካታት ዝበሃል ብምሉእ ኣብዚ ቅድመት ክርግረግ ኣለዎ ብቆፅሩ ተባሂሉ እንተጠፊኡ ይጥፋእ ወይ ድማ ይልማዕ ዝብል መርገፂ ወሲዱ ሽዑ ናይ ሰይድን ጀነራል ስብሓትን ነይሮም ቅድሚኡ ወልደ ፊዕሊ ዘካይዶ ነይሩ ፀገም የለን ክንሰርዓልካ ኢና ጥራይ ተወገሱ ተባሂሉ ብኸምኡ ኣርጋ ኣብ 40 ሰዓት ዘይትመልእ ኢና ወዲእና ተን ናይ ደቡብ ዝበሃላ ማዓስከር እቲ
برز عدم استحن تحيلياتيو كم ترى تواقع يكويني يتخيل نيرو ثلاث خفيلهم عبد الله شيدن علي إبراهيم من زنبرة تحيل مالتي نحنا كان حدث أتم عسكر مساعته يتهاريمو تولد هسان نولو نوحد بلي قومتو أنتي كبعردي أنيرا أبتخبيني ناب أنو وقن دبل امنس لزنبرة قرب حفت بليها أبريسة قومتو سلذي سعادة هاو متينا بانا سلس سوحيدومو يم مستيزي تنحنا سئلتات ناي فينجي ناي قلة دبهاليو نبانا مسي حادث تسوي انسولنا بتعمي تقرمو يدي حلونا بتي تمون إمام زنبرة تحيلي ندع لي حقو خيدو ندخل سجيرو كاب انتاشمو كاب رحوق ريدي خرخبي لحفك بالكل تاريمو تسويو ركب مسكوارة انتاشمو خينا زي قال نقر أقاتيني يخوني لنا إنا حسيبنا حتيتنا نيود إمام أخلو كودات نيرونا بو محسر بو جيرونا بتعمينا حزينا أنا تخبتو قلنا يتتهيوم شو عتسب شو منسب عتسب سب عتوز نبرة وش يساكم سوا قرب تسمينا زقبراي نبرة ذكي زنبرة خناتاتي انت موداتات متص ناي بات كونتاتيا بورح عسرت ناي سواعي شو عتاني أبدي إبراهيم عفا لمرحو وجل إنيرو مسمعتات كنقبر كم دلنا تجيرو كم رحت حيلتات نلعلينا معناتو كباتع كوجس كله تقولينا جينا نين داولا دنسن بمكاينا متين أبو فقدو بوتا بريخ دبال ندا قدو فحيلي مدغلو بدون قولو دمسن بباتع دمسن كلتي ترخيبو مريت سلامي مستوالي دوقس لذبتي مسمعت زوعلنا له أنا وش رعيتاتنا تسبينا قد أمقن سلايا يرعينا نحنا قن كشفنا ودينا دي حلو مات الأخيبا تخيدو قام تجيرو تلتا أنفك كان كيد كم دلنا يوسينو سو إبراهيم عفا أحد خفال كم مات ني دنقول له خيد انتو حدي أب دك تاقبت صح خلاي كم مات ني ما تعقد خورد انتو حدي من ساعات مر براب كاد بدي حلو تكون ذات كري توايلو كلتي ان كنت دل خيدا نحنا بدك دكتا او توريخ حيزنا 4 حيلنا وتخال حيل تحت وريدو بدي حلو احنا تبريجيدن حدا بطولنا عند 10 سلستن سو جنرال ودي جنرال ودي منين ودي فينانسان دحالو وطلون نيرو مالتي يحلو يتحايلتا داتو وساسا خيدو بدي حلو نباتع كيدون نباتع دارقا دوزح وتهات حيزومو قالوا وتهات قنك حلوي كألون أصوار يلن شعو نايس على تانكتات غيركا ندحر رقيتكا هنا سارة تانكتي يلن قال يلن شعو تقبر نقرين ورنتا باتع كفالا تحيزات دوزح كفالا اتو حودقن بسن كنا أسوارا يتخالل ومسؤول انكساراتات نيرونا مالتي لازم احنا ندنقول له خيدنا ندنقول له مر برابات تخيدو يدي حلو ولا حنت نقايب بلنا نحنا ممكن دفق كون لعلي نيكالنا هو عسرت حدا قنسو بقول نمسيو كوماند ستلوو ني دماس ويدماني نتي مقدواور بخوريت آتي ونيرو احنا نيوري الناس لازم نبرنا هاو بليت مسينا مرحب ريقدنا من 4 شيخ عمر دبلو كابتن قدايم نايو حكي أقل عقوس بحرياد نبرأيو دحرأيو ما كلاش ما قل خوينو نبتي ناي بريقد إز مسين السقات آمي نانا قدفا بيلي خيدا مستي أم اسماعيل دبلو نحنا نبتا متقعت تتحوينا بليتو كنا أتسلز نبرنا كما يكم در خواتو تاتكيت مكيم تقرنا
ክትመርስ ኮላ ብጣዕሚ ሓደገኛ ኣብ ጥጡሕ ቦታ ከሎ እዩ ተሃሪሙ ኸኣሱ ኣብኣ ትሰውዩ ማለት እዩ ፀኒሑ ክቡእ እንተሰውዩ ስለዚ ከም ጠቕሰልኩም ዘለኹ ብዓይነቶም ብግድምንኦም ወተሃደራዊ ክእለቶም እቲ ሚዛኖም ንምጥቃስ እየ ዝመፅእ ዘለኹ እምበር ብዙሕ ሰብ ትሰውዩ እዩ ኩሉ ሰብ ከዓ እንድሕሪ ፀኒሑ ከዓ ተመኩሮታት ከማዕብል ከም ዝኽእል ከም ርዱእ ዝውሰድ ይመስለኒ ማለት እየ እቲ ናቱ ኩነታት እዩ ስለዚ ብድሕሪ እዚ ናብ ሓደ ዓመት ከበባታት ምስ ፀናሕና ናይ ምዝላቕ ግዜ እዩ ዝመፅእ ኣብቲ ናይ ምዝላቕ ኩልና ከም ንፈልጦ ካብ ባሮንቱን ዓዲ ቀይሕን ባፅዕን ብጀግኡ እቲ ካልእ ኩሉ ትሕቲ ቁፅፅርና እዩ ነይሩ ኣስመራን ከባቢኣውን እውን ተኸቢባ እያ ነይራ ብዝኾነ እቲ ሚዛን ሓይሊ ተለዊጡ እዚ ሚዛን ሓይሊ ክልወጥ ከሎ ኩሉ ግዜ ፀጋሚ እዩ እቲ ብሚዛን ሓይሊ ብምልዋጡ ናይ ግድን ከነዝልቕ ስለ ዝነበረና ሰሚናራት ተኻይድዎ እዩ ኩሉ ሰብ ተቐሪብሉ ፀኒሑ እዩ ናብዚ ዝመፀ ሓይሊ ክትሪኦ ከለካ ትዛረበሉ ቀሊል ክመስል ይኽእል እዩ ከምዚ ብሰሜን ኣሜሪካ ዝስረቦ ዝነበረ እንተኮይኑ እውን ግብራዊ ይኮነን ብወተሃደራዊ መለክዕ እንተሪኢኻዮ ምክንያቱ እቲ ወፍሪ መበገሲኡ ማእከላይ ቦትኡ ማእዘዚ ቦትኡ ካብ ትግራይ እዩ ዝብገስ ሕወሓት ነቲ ካብ ትግራይ ዝተበገሰ ገጅፍ ሓይሊ ክገጥሞ ኣይክእሉን እዮም ምክንያቱ ግንባር ሶማል ከም ብሓድሽ መሊሶሞ ስለ ዝነበሩ ኣብ ሰሜን ዝተገብረ ውግእ ወይ ድማ ዓወት ኣብ ሶማል ዝተገብረ ናብ ሰሜን ክድገም እዩ ዝበሃለሉ ኩነታት እዩ ነይሩ ራሱ ነይርዎ እቲ ሰራዊት ናይ ደርጊ ሞራል ነይርዎ ወዘተ እዩ ስለዚ እቲ ኣብኡ ንሳቶም ናይ 3 ዓመት ምፈርቓን እዩ ተመክሮኦም ውሕድ እዩ ተዓቕሞም ኣብ ማእከል ትግራይ ዝብገስ ዘሎ እዚ ኩሉ ዝጠቕሶ ብሕጂ ክጠቕሶ ተዳልየ ዘለኹ ማለት እቲ ግብሪ ሃይልታት 503 ግብሪ ሃይል ዝበሃል ብኮሎኔል ካሳ ከበደ ድሒሩ ዝሞተ እዩ ዝምራሕ ኮይኑ 3 ንኡሳን ብሪጌዳት ነይሩኖ ኩሎም ካብ ትግራይ ብበበይኑ ኣንፈትዮም ተበጊሶም ተቐዳማይ ንኡስ ሃይል ግብሪ ሃይል ዝበሃል መበገሲኡ ቦታ ኣብ ዓድዋ እዩ ነይሩ ወተሃደራዊ ሽትኡ ብራማ ኣቢሉ ብክሳድ ዒቃ ኣልጢቑ ኣብ መንደፈራ ኣትዩ ዳግመ ምውዳብ ክገብር እዩ እዚ ንኡስ ግብሪ ሃይል እዚ ኣብ መጀመርያ ጉዕዝኡ ምስተሓዐ ገጢሙ ኣብ ከባቢ እንዳገርግሽ 3 መዓልታት ኣጊቶሞ ነይሮም ከቢድ ክሳራ ከም ደውረዶ ነቲ መፅናዕትታት ናቶም ናብ ገለ ፅሑፋት ይሕብሮ እዩ ካልኣይ ሽቶ ክሳድ ዒቃ ደይቡ መንደፈራ ተቆፃፂሩ ኣብኡ ዳግመ ምውዳብ ክግበር እዩ ማለት እዩ መንደፈራ ምስ ሓዘ ምስቲ ካብ ኣስመራ ዝፀንሐ ከባቢ ሽከቲ ተራኺቦም ነስመራ ኣትዩ ስለዚ ድሕሪ 1 ዓመት ናይ ኣስመራን ከባቢኣን ተዓጊታ ብምስርሓ ነቲ ኣፍ ደገ ወይ ነቲ በሪ ዝኸፈተ ኮሎኔል ካሳ ገረማርያም እዩ ማለት እዩ እቲ 503 መድብልዎ ብብሪጋደር ጀነራል ታሪኩ ኣይነ እዩ ዝምራሕ ንሱ መበገሲ ቦትኡ ካብ ዓድዋ ኮይኑ ጉዕዝኡ ብመንገዲ ዓዲግራት ግንቲጮ ኣቢሉ ግርሁ ስርናይ ኣቢሉ ንማይ ዓይንን ጮረናን ብጮረና ኣቢሉ ንማይ ዓይን እንዳኣተወ እዩ ካብኡ ድማ ነስመራ ምስ ናይ 506 ግብሪ ሃይል ኣብ ውቕር ተራኺቦም እዮም ተጠርኒፎም እቲ 501 ግብሪ ሃይል ዝበሃል ሜጀር ጀነራል ናይ ሽዑ ብረጋሳ ጅማ ዝምራሕ ኮሎኔል ነይሩ እዋንቲ መበገሲኡ ቦታ ካብ ጎንደር እዩ ሽትኡ ብሕመራ ኣቢሉ እንተሰነይ ዝቆፃፀር 502 ግብሪ ሃይል ብጀነራል ኮሎኔል ኣስራት እዩ ዝምራሕ ነይሩ መበገሲ ቦትኡ ካብ ሽረ እዩ ብባድመ ኣቢሉ ናብ ባርንቱ ኣትዩ ድሓር ክልቲኦም ኣብ ቁርደት ተሓዋዊሶም ማለት እዩ ክሳራታት ስለ ዝነበሮም ክኸውን ትኽእል 508 ግብሪ ሃይል ተባሂሎም ብኮሎኔል ኣስራት ከም ትምራሕ ተገይሩ ኣብዚ ንኸረን ብድሕሪት ዝኣተወ ሓይሊ እሱ እዩ ማለት እዩ 508 ግብሪ ሃይል 505 ግብሪ ሃይል ብኮሎኔል ኣበራ ኣበበ እዩ ዝምራሕ
እዚ ብትዕልዋ ዝተቐትለ እዩ ቅድም ንባፅዓት ዛትዕካ ምቁፅፃሪ ከም ካልኣይ ሽትኡ ንመስመር ኣስመራ መኽፋቲ ሳልሳይ ሽቶ ብጎላጉል ኣቢሉ ንማዕሚደ ታንክታቱ ጥራይ ኣምሪሖ ከይተዋግአ ብጎላግል ንደጀን ምስጋር እዩ ማለት እዩ እቲ ናይ 506 ክፍለ ሰራዊት ትበሃል ብጀነራል መርዕድ ናይ መጀመርያ ጀነራል ኣብ ደርጊ ንሱ ሓደ እዩ ነይሩ እቶም ካልኦት ኮሎኔላት እዮም ነይሮም ኩሎም ጠቕሶም ዘለና እቲ ዳሕራዋይ ማዕርጎም ጠቕሶ ዘለኹ መወዳእታ ስለ ዝወፅሕዎ ጥራይ 506 ግብረ ሃይል 2 ንኡሳን ግብረ ሃይል ነይሮሞ 500 ብመጀር ኮሎኔል ሕሰን ኣሕመድ ወይ ድማ ንድሓር መጀር ጀነራል ዝነበረ ስዑድያ ተኸደ ካብ ኤርትራ ማለት እዩ እንተ ካልኣይ ካብ ሌተናንት ጀነራል ወይ ድማኒ ሌተናንት ኮሎኔል ዝነበረ ሃብተ ማርያም ዝበሃል እዩ እዚ ዘይጠቐስኳ ናይቲ ኣየር ወለድ 100 ሰብ ሒዙ ዝወረደ ኣብ ናቕፋ እዩ ብ76 ኣብ መወዳእታ ከይጠቐስኳ ዝሰገርኩ ነጥብላ 100 ሰብ ሒዙ ከዓ እንደገና ፈንጢቱ ገመ ነይራ ነታ ገመ ተጠቒሙ እቲ ሻለቃ ማሞ ክወፃእ ይክእልኒ ተወጊኡ ሰንኪሉ ስለ ዝነበረ ንሱ ሽጉጡ ሰትዩ ሞይቱ ነቶም ዝርከቦም ሒዙ ከይዱ 3 ዲብያታት እንዳፈንጠሰ ዝኸደ መወዳእታ ነፍዓበት 27 ሰብ ሒዙ ኣትዩ ማለት እዩ ሕጂ እዚ ማዕርግ ተዋሂቦ ሌተናንት ኮሎኔል ኮይኑ ኣብዚ መፂኡ ዓዲ ያዕቆብ ዝሰበረ ሓይሊ ማለት እዩ እዚ ሓይሊ እዚ ናይ ሰሜን እዚ ካብኡኒ ዕላበርዒ ደምርሐ እዩ ኣብ ዕላበርዒ ግን 3 መዓልቲ መሕላፍ ስኢኖም ሓይሊ በርቲዕዎም ብሙሉእ ተስኳራታት ሽተና ኣትዩ ነይሩ እዩ ግን ዝተቐስናዮ ናይ ባፅዕ ሓይሊ ተኺሉ ሰንጢቑ ንደጀን ስለ ዝኸደ ደጀንካ ተታሒዙ እኳ ተመሊስካ ንዑ ከተልቅቕ ዘለካ ፀገማት ነዊሕ ስለ ዝኸውን ያላ ተባሂሎም ካብታ ኣብ ደገ ዓወት እዮም ተናፅዋ ስኢኖምን ማለት እዩ ሕጂ እቲ ናይ ባፅዕ ኩነታት ብኸምዚ ንደጀንና ከይዱ ንኩሉ ቀይርዎ ድሮ ኣርቲብዎ ነይሩ ተጓዩ ሓይልታት ስለ ዝመፀ ተታኺሱ ይልቅዎ እምበር እቲ ቤት ምሰውራ ዝነበረ ማዕስከራት ናይ ደቂ ኣንስትዮ ዝነበረ ወዘተ ናብኡታት ዳርጋ ከዓ ትቆርብ ተሪፍዎ ነይሩ ማለት እዩ ኣብዚ ሕጂ እቲ ኣብ ምዝላቕ ካብቲ ዝገርመኒ ነገራት እንተልዩ ከቢድ በዳህነት እዩ ነይሩ ቡዶ ሓያል እዩ እንዳዝለቕካ እንዳተዋጋእካ እዝን ቁፅፅርን ከየጥፋእካ ጥሜትን ፅምእን እንዳተፃወርካ እዩ ስለዚ ሞራል ክወድቕ ድሕሪ 7-8 ዓመት ኢና በፂሕናዮ እቲ ከባቢ ኣስመራ ደጊምና ንሳሕል እንድሕሪ ወሪድና ካብ ሳሕል ክንምለስ ክንደይ ክውዳእልና እዩ ኣብ ሕቶ እዩ ነይሩ ኣብቲ ናይ ሞራል ውድቀት ክመፅእ ተስፋ ምቁራፅ ክመፅእ ትፅበየ እዩ ግን ብጣዕሚ በጣም በፃብዕ ዝቁፀር እዮም ከይዶም እዚ እቲ ብጣዕሚ ደስ ዘብል ታሪክ እዩ ልዕሊ ኩሉ ኣብዚ ጉዕዞ ናይ ምዝላቕ ቆልዓ ሓቂፈን ታተድብል ብእግሪ ዝኸይድ ሒዘን ደቂ ኣንስትዮ ዝረኣየኦ ተወፋይነት ከቢድ እዩ እቶም ናእሽቶ ቆልዑ ናብ ቤት ምርሰውራ ኣዴታቶም ናብ መደበር ሰሎሙና እዮም ከይደን ኣብ ግዜ ምዝላቕ ብብዝሒ ሰብ ተኸቲቡ ስለ ዝነበረ እቲ ዓቕምታት ቁርብ ነቲ ክሳራታት ትሽፍን እዩ ዋላ እንተዘይተባሃለ ብመጠኑ ነቲ ሓይልካ ትንፋስ ዝመልስ እዩ ነይሩ ማለት እዩ ከም ቤት ምርሰውራ ዳርጋ ጭርቃን ነይሮም ከምዚ ዓሸራይ ብሄር እዮም ዝበሃሉ ነይሮም ምክንያቱ ትርር ዝበሊኦም ሓያላት እዮም ውፍያት እዮም ሰራሕተኛታት እዮም ኣብ ዝኣመኑሉ ትርር ዝበሊኦም ከምዚ ናህና ሃገራውነት ሒዝና ልቢ ምዕባይ ገለመለ ዝበሃል የለን እዚ ዓሸራይ ብሄር ዳርጋ ጭርቃን ተዋሂቦም ነይሩ ማለት እዩ ብድሕሪኡ ዝመፅእ ናይ ሓምሻይ ወራር እዩ ሓምሻይ ወራር ስልኮ እያ ትበሃል እዚ ኣብ ሓምለ 79 ዝተኻየደ እዩ ዓቕሚ ወሲኹ ስልቲ ተጠቒሙ እዩ ተቐይሩ ኣብዚ እውን ሕጂቲ ኣፍ ደገ ናይ ምዝላቕ መገዲ መንደፈራ ተኸፈተ ዝበልኮ ኮሎኔል ካሳ ሒዙ እዩ መፅዩ ኣብዚ 10,000 ሰራዊት ሒዙ መፅዩ እዚ 10,000 ሰራዊት
أمونغو خلت جنبارات خلت جنبارات نحن حدو ركباين ورن سفيح بوتات كفاتي نيرو لذي أمونغو أتيو يو نعرفها بدي حريت مسؤولة مسمرنا أمي تفعليتم استقبل نحنا كاب معميدة تماليسناني دحر مسمر كيدنا نيرنا يلا تبعيلنا حد بوتقلوننا عالمان جوسن كلتيوم سوات يمي قبطان مكونا قبطان ناي كوماندوز نبري يوم كلتا سوات بوتقلوني قيد متحي كيدو فيليبوس حيزوهم كيدو مالك جنرال فيليبوس نحنا خاب كواسعينا مسينا كلتا حيلي يلا تقوي تبعيلنا خيدنا مقوي قبرنا قلي قبرنا بكا وارديات مسوسون سوارديات تخصتي جميرو أبدو خبيد نيروتي من ربراب وداتا شعيبنا عندنا سنة قواتات تحت وريدو كقوة خطط مرسو عم حتى كايو قرب ناين دعكران سلسن نتيومنا نساتهم دينابورو بورب دا قبركا وداتا هو سخن ديكولو مستردهم سرمت كعتا سلسة خايدة وريني الكاسا سلسة كورينيرات نفسهم يمكتلو أزي واحد عاقمي قبل 250 سواب بلهم كبابي وزي تخالق بمولو بصحي بحرور بماي بلاس بوق تدوامي ريو فيو مالتي زتي حملة سوعان شعاتن سخادي بوحدو مونت محالت بيلو جيري توق سلوذي كبيد من ربراوات تخيلو كساو حمشاي ورار مالتي الجيز كساو حمشاي ورار كبيد من ربراوات نسخاده نتخباب اللي علاقلتين يتشحذ نبرنا مزلق حيلي عقمو يتنقع كم دلو تتخيمو هم دلو نايمت كعاقم كم ديبولو تسليا بليتو تسليا سلسفلته كلتا وتناتاوتي كلتي قنبارات نفتشون حيلنا يتسلعي تعاويتنا تصبوق تدي تعاويتنا قمقيمنا نوصل تبايلو أب تحساسي مثلا تتقاقوه طبعا شعبتن أو قنبارنا عفا متقحات كايدوم كم تتغفي ممول نتقنبار كباب 4 كيلومتر أفريسومو أب قمقما فعبت يوم أردحيزو أبشحن شعبتن 280 كان إحنا ها أب ثمنا وسحل سلزنبرنا بمولنا أبتي مأزز بوتاتات نايب علنيالا دولو أو بتحنا أجي سمينا وسحل قن أردتات سلا ديبولو سنسلتاو متأثار سلا ديبولو كل ذا اللي ناقرنا ندحلت الملس تقديدنا مالتي أجيتي نايجالان نتمدرخ تبعيلو كقلتي كالنيرو قن إذا عندنا هم تقديم السخوص وانا يمزلع نايشاد شاورار مسي مالتي هاد شاورار كموت تهدراو متكرر تترايا يكونن نيرو تعلامو أبسو عن شعاتن سخادة حاو مش حيورار دحر مفشارو حدا عامة 4 ورحني تنهيو تخيلو هاي السلاعي تدخيوني يتنهيو ناب نتمد خامو جن مسأجني يجيرو كم تقديم السوسكو 4 ب4 بريد دلو حيلي أثر دش بريد نايترارق فلوتور أمتيو متناشن ساعتين 280 توسكو أسرع كوماندو سستاشن شمونتين شح دلو بمولو نبزي أي متين أبشاد شاورار إذا حجي أبريستي أو أود تسنحي كاب سومال دمتك مسروسونو زنبرة تدخيمو دلو عقمي قديفكا مالتي شاد شاورار كم علامة وتهدراوي بوليتيكاوي إيكونومياوي محبراوي ميديات زتقللي مهنياتو منقصو أكل حاجة رخيبو بجنزب ديو بنداد ديو كبع السوفيت تخون كب نايليبيا قازح في زنبرة يخون ولا خالوت يخونو بعد كسر يخون كلهم ذاتهم يمدحوا جزوني رم كانت تستعصنا زيتات تدماميرو وديو عمتنا 4 ورحن زهنة صحانيسو اتو وقع بوتهدراو كوداي كسعري زواو قنبر يدو مدمدم تاي تسنحيوه ومسل زخونة اتقداماي ممريا ازو دبال
ካብ ኣዲስ ኣበባ ንኤርትራ እትይወይ እቲ መከላኸሊ ሚኒስተር መፂኡ ኤታ ሜጀር ሽም መፂኡ ናይ ወፍሪ ጀነራል መፂኡ ናይ ሓበሬታ ጀነራል መፂኡ ናይ ኤርወለ ጀነራል ፋንታይ መፂኡ ናይ ሓይሊ ባሕሪ ኮማንደር ተስፋይ ብርሃኑ መፂኡ ወዘተ እዚኦም ብምሉኦም ኣብ ኤርትራ እዮም ነይሮም። ስለዚ ቀዳማይ መምርያ ዝብልዎ ሒዙ ነዚኣቶም እዩ ዝፅበ ነይሩ። እቲ ኢኮኖሚያዊ ሕቶታት ክሳብ 160 ሚልዮን ብር ተመዲቡ እዩ መፂኡ። ካብ ገጠራትን ካብ ከተማታትን ሰባት ተዋፂኦም ብወግዒ ወከልቲ ሰዲዶም ኣማኒኤል ዓንደ ሚካኤልን ሻለቃ ዳዊትን ዘለዎ ኣብ ባፅዕን ኣስመራን ሴሚናራት ኣካይዶም መንግስቱ መግለፂ ገይሩ ነቲ ህዝቢ ብሞራል ንምርዓድ ኣፅዋርን ሰውን ኣብ ከተማታት ከም ዝንቀሳቀስ ተገይሩ ወይ ጠፊኦም ደቅና ዝብል ብዙሕ እዩ። ዝተሓጎሰ ብመጠኑ እንተሊካ ክሕጎስ ከም ዝኽእል ከም ርዱእ ክንወስዶ ኢና ማለት እዩ። ልዕሊ ኩሉ እቲ ዜናን ፕሮፓጋንዳን ሰፊሕ ምድላዋት ገይሩ እዩ። በዓሉ ግርማ ሓደ ካብቲ ናቕፋ ወሪዱ ኦሮማይ ዝፀሓፈ እዩ። እዚ እቲ መበገሲ እዩ ማለት እዩ። ኣብ ኣፈፃፅማ ናይቲ ኩናት ዝተላልፋን ኣፈፃፅማን ናይቲ ገባብ መጥቃዕትን ፈሽሎትን ኢና ክንጠቅስ ብሓፂሩ ማለት እዩ። ከምቲ ዝጠቀስክዎ 16 ብርጌዳት ናይ ዘን 4 ክፍለ ሰራዊታት ናይ ተራራ እዩ። 10 ክፍለ ሰራዊታት ኣብ ግንባር ሰሜናዊ ሳሕልን ናቕፋን ባርካን ዝተወዝዐ እዩ። እዚ ሓይሊ እዚ እዩ ገጢምና 34 ብሪጌዳት ምስ 9 ብሪጌድ ናይ ውድብ ምስ 3 ብሪጌድ ናይ ወያነ 12 ማለት እዩ። እዚ ሕጂ ብብሪጌድ ደረጃ ክትሪኦ ከለካ 1-3 ክመስል ይኽእል እዩ። ብዓቕሚ ክትሪኦ ከለካ ግን እቲ ተራራ ክፍለ ጦርን ንባዕሉ 4 ብሪጌዳት እዩ 12,000 ዓቕሚ እዩ ዘለዎ ሓደ ሓይሊ። ከምቲ ካልእ ዝተዳኸመ ኣይኮነን ፉሕፉሕ ድብል እዩ። 20,000 ናይ ኮማንዶ ክንደይ ጎዲሉ ፀኒሑ እቲ ዝተወሰነ ግዜ ብዙሕ ውግእ ኣይገበረን። ኣብዚ ኣይድያ ዝያዳ ገይሩ ዝኾነ እቲ ዓቕሚ ብኣሃዱ ደረጃ ክትልክዖ ከለካ 1-3 ክትብል ትኽእል ኢኻ። ብዓቕምን ብዝሕን ክትሪኦ ከለካ ግን 1-5 ገጢምና ክንብል ንኽእል ኢና ማለት እዩ። ኣብዚ 4 ግንባራት እዩ ነይሩ። ተቐዳማይ ጀነራል ቁምብላቸው ብምልራሕ መብረቅ እዝ ዝበሃል እዩ። 2 ክፍለ ሰራዊት ነይርዎ። እቲ ናይቲ ክፍለ ሰራዊት ሓላፍን ሓደ ተራራ ክፍለ ጦርን ንኤርትራ ሓደስቲ እዮም። 24 ዝበሃል ከዓ ንዕኡ ድመርሕ ኣዛዚ ክፍለ ሰራዊት እውን ኤርትራ ንዕኡ ሓድሽ እዩ ነይሩ። ዝኾነ እዚኣቶም ማይ ከይተቆፃፀሩ ፅቡቅ መፅናዕትታት ከይገበሩ ኣክፊሖም እዮም ከይዶም ማይ ፅምኢ ፀገማት ነይርዎም ክፃወርዎ ከቢድዎም ነዚ ዝፈለጠ ስለያና መጥቃዕቲ ኣዚዙ መጥቃዕቲ ስለ ዝኣዘዘ ተጠዊዩ ብኩሊት ንሓደ ግንባር ኣፍሪሱ ድኽርድን ስለ ዝገበረ ብዙሕ ሓይሊ ተዳኺሙ ናይ ፀላኢ ማለት እዩ። ሙታትን ቁስላትን ኮይነን እዮም። እቲ ዝተረፈ ሓይሊ ቦታ እውን ክሕዝ ኣይከኣለን። ካልኣይ ቦታ ርሕቕ ኢሉ ካልኣይ ቦታ ክሕዝ ኣይከኣለን ተኺሉ ነፍዓበት ይመፅእ። እቲ ኮሎኔል መራሒ ዝነበረ ብጠንቂ ናይ ፍሽለት ተባሂሉ ከም ዝተቐትለ ኣብቲ መፅናዕትታቶም እውን ይሕብር እዩ። ብዙሓት ዝጣበቑ ኣለዉ። ንሱ ገብሮ ትኽእል ነገር ኣይነበረን። ዝፈልጥ ሓይሊ ክትሰዱ ነርኩም እዩ ዝበሃል። ኮሎኔል ኣበራ ወይ ድማ ጀነራል ዝነበረ እውን ርእቶ ሂቡ እዩ። ሓድሽ ሓይሊ በይኑ ትስደድዎ ምስ ገዲም ዝኾነ ሓይሊ ክኸይድ ኣለዎ ዝብል ርእቶ ነይርዎ እዩ። ርእቶ ስለ ዝሃበ ቁርብ ኣከራኻሪ ነይሩ እቲ ምቕታሉ። ዝኾነ ግን ሓላፍነት ኣሰኪምዎ ንዕኡን ሓደ መራሒ ብሪጌድን ክልቲኦም ኣብ መንጎ ሰራዊት ተረሺኖም ማለት እዩ። ብኻልኣይ ብረጋሳ ጅማ ድምራሕ ከም ተቐዲመ ዝፀወስክዎ እውን እዚ ኣብኡ ዝነበረ ብሪጌደር ሜጀር ጀነራል እዩ። መንጥር እዝ ዝበሃል መጀመርያ ንግንባር ሓልሓል ካልኣይ ክፍለ ሰራዊት ሒዙ ተሰሊፉ ዕላማ ናይቲ ኣሰላልፍኡ ንዛራ ወሪዱ ንመስመር ባርካ
كعطيت علامة تتخيلها بدحريت كتوة يوتي حساباته يكون مبر حل حيزو نيرو ناب ملبسو وريدنا نيرنا بريجيت 8 سلازنوركو أنا كاب ملبسو جن كالكأنا يكألن نزارة خمسة يكألن مفراس أب 3 معالتي تجنبر ناي باركا فريسو اسم فراشنا تون مورال ودي أنسو نخرن تمليسو نحنا هاتا قوينا نعرفها متينا 4 حايلين نسمينا وسحل سديدنا مهناتو تبريجادن قلت تبوتقلن دخولنا بباركا نبر حايليو نرجع حدثي سونا يتودبيو مش كم زعانة كونتات نميرين مني هاتولن سمع جيرهم إثيوبيان محلف وتهيومي بالسودان نترقرق دبهال ويدماني حول عدبهال ماتيو تماتيتكا سلازا خافتنا نعرفها أبيلو زخدلو وانا 4 حايل خيدو وانا غلت حايل حزب نعرفها تاريخنا مالتي في ثالثاي جنبر وبتو ጸጋየ مرحي جنرال وبتو ጸጋየ زي أب ناينادو بهليكوبتر نردات يلو دورة إيد حرب غندي حيلي قال حدد قلت أزرخبه أو يوصيو تتقوي بنتقام به كانون بركوت وناي مغال النيرو سينير حلافي أبزي 4 بريدات نيرم كابتم 4 بريدات أنبسا كفلوتور ويسوسينيا كفلوتور دبال ني سمينا وسحل نتا كاسا بيني ومسيو حاس وادلي نيرو حمشا ورار دول كوا نتا مسمر ناي نعفان ناي سمينا وسحل معصاوي نيرو أبزي قرب حيلي سنيحو كفلتاتنا يودب باسمرهم ميجر جنرال جيرات مورم زحازو بعلو تصحياد اللو خبتن كابتن تواكي مم حاجي تومو كغطلاي كألن دي حلوتنا يباركا سلا زركبه اتي فلسراويت 17 جن زبان نقفا بتحو بانديرا تخيلو ناقفا يتاينيا لبحالو لزنبرا ساعتي نيرو نتحايل مسمت فقنا فراريسوم كعوتو هاي كألون مالج لذي أبشاد شاورار زنبرا كونتات بخمزي كحصراي يغل نابزو زنبرا متعزقاف توفاينت بتعني زدنغي بتعم زدنغي ናፍቲ ናይ ርእቶ ሓፈሻዊ ድማ ብዛዕባ እዚ ናይ 24 ንግሞ ዘለና ጦብላሕታ ወይ ክንብሎ እንደሊ ከነመሓላልፎ እንደሊ ነገራት ብኡ ቢልና ኣብቲ ናይ ርእቶ ደረጃ ምስ በፅሕና ከዓ ነመሓላልፍ
قصلا قصيلو تأفي فكري دكسي تحماما قصلا خيكتي كندي جنا عدام أدني مقاري عبزبانا ذا أشوفو لقزات نديدا سرح السمو إكا سديدا عبزبانا ذا أشوفو لقزات نديدا سرح السمو إكا سديدا عمرتك حليبو نحلة بدلا زازينو نيوكيك معراب نوي الله شكر على مختاب حسبي غير أخذلو بريد خام دخام عيودون عغلا نيسخا يا زمن عيسنا من قذيه تمسا يا زمن تحيرا يا عمك تسوى اي توسله تنزيلي نابر تسعر وسلام معارمي رقعتاي كي تترف سمعي صورتنا يحايلي شكرا مبكري صباح نغيهات أخنت وسعي تاريخنا نسحبه والكون برعي إذا فهبت وريقة سجدة تتحويات ضهري لا جدة إذا فهبت وريقة سجدة حرمنا جدس نعي لا جدة تتحويات ضهري لا جدة حرمنا جدس نعي لا جدة حرمنا جدس نعي لا جدة